Buona, جميل. ስም አብ ወወልድ ወመንፈስ ቅዱስ አሐዱ አምላክ በቅድስት ሥላሴ እንዘ አምልኦት ማኅፀን ክህደተ ሰይጣን በቅድመ ዛትም የቅድስት ቤተ ክርስቲያን እንተ ይእቲ ስሜ ማርያም ጽዮን ለዓለም ወለዓለመ ዓለም ናቅቶ ከዚን ሰብሐከ እንባርከከ ከዚን ታምነከ ንስእለከ እግዚኦ ወናስበቃከ ንገነከ እጅንከ ለስምከ ቅዱስ ሰግድ ለከ ዘለከ ሰግድ ኩሉ ብርክ ወለከ ይትቀነይ ኩሉ ልሳን አንተ ውእቱ አምላክ አማልክት ወእግዚአ አጋዕዝት ወንጉሠ ነገሥት አምላክ አንተ ለኩሉ ዘሥጋ ወለኩሉ ዘነፍስ ንጽዋከ ንበከመ መሐረነ ቅዱስ ወልድከ እንዘ ይብላ አንተ ምሰሰበት ጸልይ ከመ ዝበሉ ቅዱስ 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 እግዚአብሔር አምላኽና ዝነበርካ ዘለኻ ንኩሉ ሕሊፍካ ድማ ንዘለዓለም ዓለም ትነበር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገነ ይኹን። ስለ አምላኽነትካ ስለ ፈጣሪነትካ ስለ ጎይትነትካ ቅዱስ እግዚአብሔር አምላኽና ነኽብረካ ነመስግነካ ንገልግለካ ንግዛእካ ፍግም ኢልና ድማ ንሰግደልካ ሰዓት መዓልቲ ዝባረካልና ንስኻ ኸሞ ሰዓት ዛምሸት እዚኣ ድማ ባረኸልና መዓት አቁረልና ምሕረት አውርደልና ከም ምሕረትካ እምበር ከም በደልና አይትኺደና ወዲ ሰብ መወዳእቱ እንተፀበቀ እሞ መወዳእታ ኩልና ፀበቀልና ዝሕጂ ንፅልዮ ጸሎት አምላኽና ስኻ ሰምዖ ስኻ ትቕበሎ ጸሎት ግበረልና እንመሃሮ ቃልካ ድማ አምላኽና ሰሚዕና ክንገብር ገርና ድማ ክንፀድቀሉ መምርሒና ክንጥቀመሉ ድማ ስኻ ሓግዘና ብናይ ኣዴና ቅድስት ድንግል ማርያም አባላድነት ብናይ መላእክቲ ተራዳእነት ብናይ ነቢያትን ሐዋርያትን ጻድቃንን ሰማዕታትን ጸሎት ኣይትፈለየና ኣብ ሕማም ዘለው ፈውሰልና ኣብ ሓዘን ዘለው ጻናናዓልና ተጨኒቆም ዘለው ርህወሎም ጠምዮም ፀሚዮም ዘለው ንስዓዮም ብስጋብ ነፍሲ ተኣስሩ ተሓዮም ፋሕ ዝበለ ኣክቦም ኣብ ፀበብ ሽግር ኣብ መከራን ዘለው ድማ መሰሮ ፍጠረሎም ብሰላማ ጀሚርካ ብሰላማ ፈጽመና ኣብ ሰማያት ትነብር ኣቦና ስምካ ይትቀደስ መንግስትኻ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስእቲ ደስ ይበልኪ ኃጢአትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ይፍታህ ወይስረይ እግዚእነ አምላክን ወራነ ኢየሱስ ክርስቶስ ካኒከ ካና ሰራያት ያደምሳሲ አበሳ ወልዱ ለብርከ ሰተ ብርሃን አንቱም አውየ ካናት አውየ ዲያቆናት እኗን ሳይዱ ጎጻናት በበስምክሙ ኩኑ ፍታኖን ጻነ ይረሰን እስኩሏን ሰማያት እግዚኦ መሐረነ ክርስቶስ መል 12 እግዚኦ መሐረነ ክርስቶስ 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 كمون بنت اجزئتنا مريم مهرنا كرسوس مال 12 بنت اجزئتنا مريم كرسوس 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 بنت اجزئتنا مريم مهرنا كرسوس اذا سعزيا من بارسغا غويتانا ኢየሱስ ክርስቶስ ኣብ መቃብርን መፈጸምታ ሰዓት መዓልትን እያ ከምኡን ድቃሳም ሳልሞት ስለ ዝኾነ ከም መወዳእታ ግዜ ዕድመ ሰብ ትቁፀር ናይ ምስጋና ጸሎት ሰናይ ነገርን ዝገበረልና ይቅረ ባህል እግዚአብሔር አቡን ጎይተና አምላክናን መድኃኒናን ኢየሱስ ክርስቶስ ነመስግኖለና ሰዊርናን ረዲእናን እዩ ሓሊውናን አቅሪቡናን ተቀቢልናን ተማቅቡናን አጽኒዕናን ክሳዕዛ ሰዓት ዚኣውና ብፅሕና እዩ ሕጂ መዛ ቅዱስ ስዕለት ዚኣን ብኩሉ ዘመን ይወትናን ብፍጹም ሰላም ክሕልወና ኩሉን ዝሕዛብሔር አምላክናን ልሙኖለና ወጎይታና እግዚአብሔር كل التحزاب بنقيتنا أملاقنا مدحنا يسوع كريستوس لعلو كل جبرين من كل جبرين سلا سور كنان زردا خنان زحل خنان نبا خاون سلا زقرب كنان تقبل كنان سلا زعوب كنان زتنا خنان كسعة ساعات يعون سلا زب صح خنان مسكنك وقويتا يقرب لنا ومفكر سب سلا زلنا بنك لنا كم محرت كون لنا إذا قد السعادة زيان كل زمن وطنان نعقب نفرا بفتصم سلام كم فتصم عبنا كل قناعتهم
ኩሉ መከራን ሕቡእን ጎድን ዝኾነ ኩሉ ግብሪ ሰይጣንን ምክሪ ክፉኣት ሰባትን ምልዓል ፀላን ወጎይታ ካብ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዘብ ዘለናዮ ቦታ እውን ኣርሕቕ ዝጣዕምን ዝሓሸን ኣዘልና ተመንን ቅርቢትን ኩሉ ሓይሊ ፀላን ክረግፅ ስልጣን ዝሃብካና ንስኻ ከሞ ካብ ኩሉ ክፉእ ኣድሕነና ባላሓና እምበርና ፈተና ይትእትወና ሓደ ወድኻ ጎይታና ኣምላኽናን መድሓናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ብዝገበሮ ምሕረትን ይቕረታን ብሰኻ ማዕረ ምሕቡም ዝኾነ መንፈስ ቅዱስን ምስጋናን ፅንዓትን ክብርን ብኡ ዘለካ ሎምን ኩሉ ሰዓን ንዘለዓለመ ዓለም ኣሜን ወኣምላክ ከምሳለኻ መሓረኒ ከም تعبير رايخ أبساي دمسس كاب أبساي تبيك حسبني كاب حتياتي وين أتريني أنا أبساي فلت ألقمو حتياتي كله جزيب كلمة إيو زرا خاص أد فردخان سوان كاتر كبسي أنا أخاطر بدلكو أبقى مخا أكاي جوركو نهب أبسات ولدكو هيك أبا حتيات أنا ستني نو أنا حق أو اشتغلت لليو حبوا أنت مهرني أنت غص أرسل سمع ذات ريني كبرت تعرف أبني تنزقت كت كاينا أصلا تحجوسات بهتان حجوسنا أسمعني قد كاب حتياتي كولو نبزل أبساي وندمسسو وأملاق صوري اللي بفتر اللي صنوع منفس كاوشتي حدث كاب قد كاي دربيني قدس منفس كاونا يتقدفني حقوس مدحان كامل أسلي بفقادنيا منفسون دقفني ما قد خان مفرسهم رمئيه حتى أنا بخاخم اللسئيم وأملاق مدحاني كاب عدادم أن نقفني لساني نسألك حقلت كتب له اللي ويثاء أفاي مسقانا خنا قرس خنا فريق فات مسوعات بها بلكاني تزي كون اسم أرو كل كانري المسوعات مراراي تبقوني غامو مسوعات أملاق سور منفسيو وأملاق نسورون كت نبايتون قونيخا نتسيم تسقغا سناي قبر الله مكاتات إرسالي وندق شو مسوعات صدقي بزحر مسوعاتي بمل مسوعات بها كبلكايو شو عم مسوئيخا راحو خقرب الكايوم هالليلويا صلاة زيادة كاس كرسان قسين أملاقين مسقانا أرولو حتياتيك حد قال ليك ألمنا آمين أبونا وخلقهم مزمور داويد مبل 230 أدينا إلسابيت مزمور داويد مبل 230 حدن أبونا بمرجيتا مزمور داويد مبل 230 كلتن ماما مولو مزمور داويد مبل 230 سلستن أنا مبل 230 4 كتصليه ماما رزنت مزمور داويد مبل 230 شوعتن حفتنا لولا مزمور داويد مبل 230 شمونتن أبونا بمرجيتا مزمور داويد مبل 240 حدن أدينا إلسابيت مزمور داويد مبل 240 كلتن كأس يلكنا بصحاء حافتنا لولا مزمور داويد مبل 240 شدشتن أنا مزمور داويد مبل 240 شوعتن كتصليه ماما رزنت مزمور داويد مبل 240 شمونتن عاول كتصلي لنا مزمور داويد مبل 240 شمونتن ፍጥረት ኩሉ ንእግዚአብሔር የመስግን ሃሌሉያ እግዚአብሔር ካብ ሰማያት አመስግኑ ኣብ ኣርያም አመስግኑ ኩልኩም መላእክቱ አመስግኑ ዘለኹም ሰራዊቱ አመስግኑ ኣትን ፀሓይን ወርሕን አመስግኑ ኣቶም ብርሃት ከዋኽብቲ አመስግኑ ኣቶም ናይ ሰማያትን ኣብ ልዕሊ ሰማያት ዘለኹም ማያትን አመስግኑ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግኑ ንዘላለም ዓለም ኣቆሙ زيحلف حقها እግዚአብሔር ካብ ምድሪ አመስግኑ ኣቶም ገበላት ባሕርን ማዓሙቕን ኩልኩም ኣቶም ሓውን በረድን ሳሒተን ግመን ቃሉ እተስልጥ ህቦብላን ኣቶም ኣኽራንን ኮራቢትን ኩልኩም ፈሬታ ኣዋንን ፅሕድታትን ኩልኩም ኣራዊትን ኩልኻትኩም እንስሳን ለመም እትብሉ ነፈርቲ ኣዕዋፍን ነገስታትን ምድርን ኩልኻትኩም ኣሕዛብን መሳፍንትን ኩልኻትኩም ፈረትን ምድርን ኣጉባዝን ጎራዝትን ዓበይቲ ምስ ንኣሽቱ
سمو بين العلي قرمو أبلع السماين مدرن يومو نسم እግዚአብሔር አመስግኑ نزل نهزبو غرني على سلازي كلهم قدسان ودق إسرائيل يتيز قربو هزبون يمسكن الله هالليلويا أمين سلا الله እግዚአብሔር يمسكن آمين هللويا ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁጥሪ 25 ክሳብ 32 እንሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ንኣምላኽ ዝፈርሕ ንጽናዕ እስራኤሉ ንጽበ ነበረ መንፈስ ቅዱስ ድማ ነበሮ እቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መፀ ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስኣተው ስምዖን ድማ ኣብ ኢዱ ሓወፎ ንኣምላኽም ከም ዝናበለ ባረኾ ወጎይታይ ነቲ ናዛብ ምግላፅ ብርሃን ህዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ዓይንተይ ምድሓንካ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከም ትዘረባኻ ንባሪኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ብሴራ ኣቦኻን መንፈስ ቅዱስን ለምን ኩሉ ሰዓን ንሰግደልካ ኣሎና ኣሜን آمين ማማ ሙሉ ካብ ክፍልታት ጸሎት እንሆ ኣብ ቅድሚ እቲ ኩነ ፈራደ ክኸውን ተዳልየ ኣለኹ እንሆ ኣብ ቅድሚ እቲ ቁኑዕ ፈራዲ ክኸውን ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድን ኣንቀጥቅጥን ኣለኹ ግን ከነብሰየ ግን ኣብ መሬት ትነብሪ ካብ ሃለኹስ ተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝስክሮ የልቦን ኣብ ገሃነመ እውን ዘመስግኖ የልቦን እሞ ካብ ድቃስትኪ ተንሲኺ ናብ መድሐንኪ ብንስሓ ኦ ኣምላኸይ መሓረንን ኣድሕነንን እናበልክ ተማህፀኒ ስብሃት ለኣብ ወልድ መንፈስ ቅዱስ ኣላቱ መስገን ኣዴና ኤልሳቤጥ መዋዕል ሰብ ዘይውዳእ መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለዓለም ዝነብር እንተዝኸውንሲ ነፍሰይ ንጹር ዝኾነ ምክንያት መሃለወኪ ነይሩ ግን ከእቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕብላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ እቲ እትህብዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ እስንብድ ነቲ ዘለዓለማዊ ፍርድኻ እንብርከኽ በቲ መለኮታዊ ነፀብራቃዊ ብርሃንካ እንቅጥቀጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይግዱስ ዝኾንኩ ናይቲ ተቐባሊ ቀረፅ ኣብነት ብምውሳድ ኣፍ ልበይ እናወቃዕኩ ኦ ኣምላኸይ ኣነ ገበነኛ እየ እሞ ይቕረ በለለይ እብል ኣለኹ የእዘኒ ወዘልፈኒ ለዓለም ወለዓለም ዓለም ኣሜን ኣብትና ሉላ ኦ ንጽሕቲ ድንግል ኦ ንጽሕቲ ድንግል ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ ነቲ ኣብ ሕልናይ ከም ማዕበል ዝገላበጥ ክፉእ ሓሳባት ካባይ ኣርሕቕ እዮ ነታ ሕምንቲ ነፍሰይ ብኾንትነት ኣዝያ ሃለዋታ ጠፊእዋ ኣሎ እሞ ናብ ጸሎት ምንቕቓሕ ሓበግስ እያ ምክንያቱ ንስኺ ከኣሊት ምሕረት እትልምኒ ኣላይት ኣዴኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ ኣሜን ማማ ረዘነት ኦ ጎይታ በዛ ለይቲ እዚኣ ንዓሞ በዚ ሓጢኣት ክንሓድር ሓለወና ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓለወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረከትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ ኣሜን ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና ኣዒንቲ ኩለን ንዓኻ እየን ፅበያ ኣለዋ ንስኻ ከዓ ኣብ እዋኑ መግቢ ትህቦም ኦ ኣምላኽናን መድሓኒናን ኦ ተስፋ ኩላ ወሰናት ምድሪ ስምዓና
ወጎይታ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ትዕቁበናን ኣሜን። ወጎይታ ብሩኽ ኢኻ እሞ ፍርድኻ መሃረኒ። ወጎይታ ብሩኽ ኢኻ እሞ ሓቅነትካ ረዳእኒ። ወጎይታ ብሩኽ ኢኻ እሞ ክብርኻ ኣብርሃለይ። ወጎይታ ምሕረትካ ንዘለኣለም ይነብር። ወጎይታ ንዓይኒ ተግባር ኢድካ ካብ ወለዶ ናብ ወለዶ መዕቆብየ ስለ ዝኾንካ ይትንፀገኒ። ወጎይታይ ንዓኻ በዲለ እየ እሞ መሓረኒ። ንነፍሲ ኣድሕናን እናበልኩ ፅሊ ኣለኹ። ወጎይታይ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከዓ መሃረኒ። ንስኻ ኣምላኸይ ፈልፋሊ ሂወት ኢኻ። ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁንዓት ልቢ ትምፃእ። ፀጋን በረኸትን ምስጋናን ብሓቂ ናትካ እዩ። ብቅድሚ ዓለም ዝነበርካን ንዘለኣለም ትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ንዘለኣለም ዓለም ኣሜን። ኦ ልዑል ጌታ ብኣኻ ምእማንን ንስምካ ምዝማርን ሰናይ እሞ ምሕረትካ ፀፅባሕ ሓቅነትካ ድማ ለይተለይታ ኣዘንቱ ኣሜን ኣሜን። ማማ ሙሉእ ውዳሴ ስሉስ ቅዱስ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስቲ ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምንታና ዝተሰቐለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስዐ ብምስጋና ናብ ሰማያት ዝዓረገ ኣብ የማነ ኣቦኡ ዝተቐመጠ ኣብ ህያዋንን ሞታንን ክፈርድ ከም ብሓድሽ ክመጽእ እዩ። ወጎይታ መሐረና ምስጋና ነቦን ወልድን መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኣሜን። ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ሓደገልና ኦ ጎይታ በደልና ይጸብጽበልና ኦ ጎይታ አበሳና ይቅረበለና ኦ ጎይታ ንሕማት ብኻብ ፀሓየሞ ምንቲ ትቅዱስም ካይልካ ፈውሶም ኦ ጎይታ ነቶም ዝመቱ ቦታትና ናዴታትና ንሕዋትና ንሓትና ከዓ ነፍሶም ዓርፍ ኦ ካብ ኃጢአት ንዝኾንካ ጎይታ መሐረና ኦ ካብ ኃጢአት ንዝኾንካ ጎይታ ርዳእና ልማናና ከዓ ተቀበለልና ክብርን ምስጋና መፈጽም ማዕርግን ቅድስናን ንዓኻ ይግባእ እሜን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርኸና ኦ ጎይታ ብቑዓት ግበረና ምስጋና ከምዚልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለመሃበና ንሕና ዝበደሉና በደሎም ከም ዝሓደግናሎም በደልና ንዕብሳና እንደገልና ክፋድሕናና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ነትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ሕናኸ ድንግል ኢኺ ብስጋኹም ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኣሜን። ማማ ብረይ ምስጋና ንቅድስቲ ድንግል ማርያም ምስጋና ንቅድስቲ ድንግል ማርያም ኦ ቅድስቲ ምልዕተ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣዶ ክርስቶስ ሰላም ንብለኪ ምእንቲ ኃጢአትና ክሓድግልና ናብ ፍቁር ወድኺ ጸሎትና ኣርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ንኃጢአት ነፍስና ሓዲጉ ክመሕረና ናብ ጎይታ ለመነልና ኦ ቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ኃጢአት ክጽግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኒኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታ ኢየሱስ ክርስቶስ ዝተኣመነት ኣማላዲት ኃጢአትና ምእንቲ ክሓድገልና ተዘከርና ኣሜን ኣሜን። ሓፍትና ወጋሕታ መእተዊ ጸሎት ሃይማኖት ኦ ኣደ ሓቀኛ ብርሃን ነኽብረኪ ኦ ቅድስቲ ድንግል ወላዲት ኣምላኽ መድሕን ዓለም ስለ ዝወለድክልና መጺኡ ከዓ ንነፍስና ስለ ዘሓነና ነመስግነኪ ኦ ጎይታና ንጉስና ንመድሓኒትና ኢየሱስ ክርስቶስ ክብሪ ንዓኻ ይኹን
ንስኻን ሃዋርያት መርሶም ንሰማዕታት ኣኽሊሎም ንጻድቃን ዕልልትኦም ቤተ ክርስቲያን ጽንዓት ንሓጥኣን ሕልገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን ኣሜን። አሜን። አባና በመርጌታ ነው ሃይማኖት ጸሎት على هوات يسمع لنا نهايمان صلوات كله بزحازة سماين مدرن زرين زيرين بزفترة بحد እግዚአብሔር አብና አምን بحد قويتا بإيسوس كريستوس عالم كي تفترة مسئلو بزخون والد أبو هدون نعمن كابرهان زترخ ببرهان كاب حق كنيا أملاخ زترخ بأملاخ زتوالدن برفتر زي كونه وملكوتو مسعب معرض زخونه كله بو زتفترة بزيكو أغنى أبز مدر زلو يخون ويساب سماي زلو منم زتفترة يلبون من تانا من تسب من تدحنتنا كاب سمايات زورده بمنفس قدوس كاب قدس دنجل مريم سقال لبسه سب كونه دما بزبن بينتنا وبيلاطوس من تانا تسقله حممه مكرا مسقل تقبله موته تقبره اب قدسات مصحف خمس تصحفه اما بلسال شاي معلتي كمتان تفلي تنسى بخبرنا بسمايات عرقه ابي ما نابو تقمته كم بحدش نهيوان المتانن كفرت بخبره خمسيو نمانغستون موداتا يبلون قويتان محوين بزخونه خاباب سرز منفس قدسون نامن سابن ولد النسقدلو نمسجنون بنبيات التزاربه العلو كله نهاوريات قبايا بزخونه بحنت قدس بيت كريستيان نامن نحدقت حاتيات بحنت تمكت نامن تنسى متانن نزل العالم عالم زمسيه والتسفان نقبر آمين آمين مقالة قبر صنيحو قويتا صلتنا سميخا حتياتنا حدا قلنا كريالايسون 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 አውና ጆሲ ቅዱስ ቅዱስ ሰላም ከመይ አምስኹም እግዚአብሔር ይመስገን ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስናኻን ሙሉኣት እየን ኦ ንኩሉ ትመልኽ እግዚአብሔር ኣቦ መሓረና ኦ ጎይታ ሰራዊት ኣምላኽ ሓይልታት ምሳና ኩን ምክንያቱ ኣብ ግዜ ሽግርናን ጭንቀትናን ብዘይካ ረዳኢ የብልናን ኦ ኣምላኽ ኣባና ሕደር ንበደልና የቕሬታ ምሕረትን ግበረልና እቲ ብድሌትናን ብዘይ ድሌትናን ዝገበርናዮ እቲ ብፍላጥን ብዘይ ፍላጥን ዝሰራሕናዮ ስውር ጉሁድ ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጎይታ ይቕረ በለልና ኦ ጎይታ ከም ምሕረትካ ደኣ እምበር ከም ተግባርካ ኣይኹን በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ
بسانة بكم رتك أملاكنا وأكو بكم عبسانة ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና እንደገልና ክፉእ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ ዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ብሕልና ከድንግል ኢኺ ብስጋኹ ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለከለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ናይ ንስሓ ጸሎት ኦ ጎይታ መብዛ መዓልቲ እዚ ኣብ ቅድሚኻ ብተግባርኹም ብቃል ብሓሳብኩም ብክልዋሳትና ዝሓጣናዮ ንስኻ ርሕሩሕን መፍቀር ሰብን ስለ ዝኾንካ ምእንቲ ትቅዱስም ካልካ ተዓርቀናን ሕደገልናን ወኣምላኽ ሰላም ክንሓድር ሰላማዊት ለይታ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ነፃ ግበረና ካብ ኩሉ ክፋእትን ካብ ኩሉ ፈተና ፀላእን ክሕልወር ዘኻእ ናይ ሰላም መልኣካ ላእኸልና ብፀጋን ብርህራይን ትመፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሬኻ ምስ ዝኾነ ህወት መንፈስ ቅዱስን ምስጋና ይግባእካ ሕጅን ንዘለዓለም ዓለመን ኣሜን ድሕነት ወከፍ ሰዓት ዝፅለ ጸሎት ወጎይታ መሓረና ምሕረትካውን ኣብዝሓልና ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብክብረት ስገደልካ ክርስቶስ እመን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻ ርሑሩሑን ነተማዕነ ዝቀደማዮም ሓጢአተኛታት ትምሕር ንሓጥብ ንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምንቲ ፅበዮም ዘሎ ተስፋ ሰማያት ክረኽቡ ኩሎም ናብ ድሕነት እትዕድም ወጎይታ ብዛ ሰዓት እዚኣን ኣብ ኩሉ ሰዓታት ልማናና ተቐበል ህይወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ናንፅህ ትምኒትና እውን ስመር ሕማምና ፈወስ ሓጢአትና ሓደገልና ካብ ኩሉ ክፉእ ሓዘንን ስቅያትን ብርድኣና ብህልውናም ክነቆቦ ቅዱሳን መላእክትካ ሓልወና ናብ ወደት እምነት ከነመርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻን ዘለዓለም ብሩኽ ኢኻ ኣሜን ወጎይታ ብቑዓት ቅረና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዓውሳና ንድገልና ካብ ክፉእ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ ዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልና ከድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ፀጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ክብርን ምስጋናና ኣምላኽ ይኹን እግዚኣብሔር ስምዓና እግዚኣብሔር ይቀበሎ ተረፈ ግዜና ድማ ኣምላኽ ምሳና ይኹን ኣሜን ስለ ዝነበረና ናይ ጸሎት ግዜ እግዚኣብሔር ኣምላኽና ክብርን ምስጋናን ይኹኖ ንሕጂ ድማ ካብ ዝቐፂልና ከም ፍቓድ ኣምላኽ ንሎሚ ሰሉስ 25 ኖቨምበር ብግእዝ ድማ 16 ሕዳር ሃይማኖት ኣበው ምዕራፍ 67 ካብ ቁፅሪ 14 ጀሚርና ከም ፍቓድ ኣምላኽ ክንርኢና እግዚኣብሔር ኣብ ማእከልና ተረኺቡ ይምሃረናን ይባርኸናን እሺ ኣብ ቁፅሪ 14 ሓንቲ ንባብ ኣላትና ማማ ትርሓሳስ መላሽ ግብረ ሐዋርያት ምዕራፍ 1 ካብ 9 ክሳብ 12 ንባብ ቁጥሪ 14 ሉቃስ ወንጌላዊ ብዛዕባ እዚ ኣብ መጽሓፍ ግብረ ሐዋርያት ናብ ሰማይ ክዓርግ ከሎ ደቂ መዛሙርቱ አንቃዕሪሮም ናብኡ ይጥምቱ ነበሩ ኣዕረግዎ ወይ ፀርዎ ኣይበለን ከመይሲ እቲ ዝዓረገሉ ቦታ ናቱ ናይ በይኑ እዩ ግብረ ሐዋርያት 1 ካብ 9 ክሳብ 12 أبي دينا بتحنا ديكون ودي ምዕራፍ 67 ቁጥሪ 14 سسان شو أتن 14 عسرت أربعة أنت حرك ቀጥል ማማ ትርሓስ
እሺ እግብረ ሐዋርያት ሓደ ካብ 9-12 እዚ ምስ በለ ድማ እናረኣይዎ ዓረገ ካብ ዒንቶም ከዓ ደበና ተቐበለቶ ንሱ ክዓርግ ከሎ ንሳቶም ከዓ ናብ ሰማይ ገጾም ክጥምቱ ከለዉ እንሆ ጻዕዳ ክዳውንቲ ተኸደኑ ክልተ ሰብኡትን ኣብ ጥቕኦም ደው ኢሎም ነበሩ እሞ ኣቱም ሰብ ገሊላ ስለምንታይ ናብ ሰማይ እናጠመትኩም ደው ኢልኩም ዘለኹም እዚ ኻባኻትኩም ናብ ሰማይ ዝዓረገ ኢየሱስ ከምቲ ናብ ሰማይ ክዓርግ ከሎ ዝረአኹምሞ ከምኡ ገይሩ ከዓ ክመጽእ እዩ በልዎም ሽዑ ደብረ ዘይቲ ካብ ዝበሃል ንኢየሩሳሌም ከዓ መንገዲ ሰንበት ዝኣክል ካብ ዝቐርብ ከረን ናብ ኢየሩሳሌም ተመልሱ አሜን። ቃልዎ ተስማዕልና። እሺ ቁጥሪ 15 ዝኾነ ጥቕሲ ብላን ከም ብባየ ብድሕሪና ክፍሊ 14 ስለ ንሰግር ሓማሚ ዝኾነ ግዙፍ ስጋ ተዋሂዱን ከሎ ቅድሚ ስቕለቱ ኣብ ልዕሊ ባሕሪ ክኸይድ ማያት እንተጾርዎ እኳ ስጋው ኣይተለወጠን እሞ ሎሚ ንንፋስ ሰንጢቑ ክዓርግ እንተተራየ ሓደ ካብኡ ኣይጠራጠር። አሜን። እሺ ክፍሊ 14 ቁጥሪ 16 ክንቅጽል ኢና። ኣብ ቁጥሪ 17 ዘለዋ ንባባትና ማማ መኣዛ ቀዳመይቲ መልእክቲ ጳውሎስ ናብ ሰብ ቆሮንጦስ ምዕራፍ 15 ቁጥሪ 4 ቀዳማይ ቆሮንጦስ 15:4 እሺ حረ ኣሜን ሲኹም ኩሉ እሺ ማማ ረዘነት ወንጌል ማቴዎስ ምዕራፍ 12 ቁጥሪ 4 ንባብ ቁጥሪ 16-17 መሊሱ እዚ ኣቦ ዝኾነ ዮሃንስ ኣፈወርቅ ኣብቲ ሳልሳይ ድርሳኑ ኣብ ትርጓሜ ቀዳማይ መልእክቲ ጳውሎስ ናብ ሰብ ቆሮንጦስ ከም ዝበለ ጎይታ ሞተ ተቐብረውን ኣብ መበል ሳልሳይ መዓልቲ እውን ተንስአ ምእንቲ እዚ ድማ ንዮናስ ናቱ ምሳሌ ገበሮ ከምዚ እውን በለ ዮናስ ኣብ ከብዲ ዓንበሪ 3 መዓልትን 3 ለይትን ከም ዝገበረ ከምኡ ከዓ ወዲ ሰብ ክርስቶስ ኣብ ከርሲ ምድሪ 3 መዓልትን 3 ለይትን ክገብር ኣለዎ። ቀዳማይ ቆሮንቶስ 15:4 ድምፂ ተዓፅያት ክላ ማማ ማእሳ ዲያቆን حوله خيبه سمعتها سمع له هو እሺ حረ قلنا الله يخون ቀዳማይ ቆሮንጦስ 15:4 ተቐበረ ከዓ ከምቲ እቶም ጽሑፋት ዝብልዎ ብሳልሰይቲ መዓልቲ እውን ተንስአ ታዲያ ዲያቆነ هو 15:4 እሺ ወንጌል ማቴዎስ 12:4 ዮናስ ኣብ ከብዲ ዓብዪ ዓሳ 3 መዓልትን 3 ለይትን ከም ዝገበረ ከምኡ ከዓ ወዲ ሰብ ኣብ ውሽጢ ምድሪ 3 መዓልትን 3 ለይትን ክገብር እዩ። አሜን። ኣብ ቁጥሪ 18 ሓንቲ ንባብ ኣላትና ማማ ሙሉ ትንቢት ዳንኤል ምዕራፍ 12 ካብ 22 ክሳብ 26 ንባብ ቁጥሪ 18 ደጊሙ ድማ ከም ዝበለ ከምቲ ሰብ ባቢሎን ዘምልኽዎ ዝነበሩ ገበል ነቢ ዝሃቦ መብልዕ ምስ ወሓጠ ካብ ማእከሉ ዝተሰንጠቐ ከምኡ ከዓ ሞት ንስጋ ጎይታ ምስ ወሓጠ ተሰንጠቐ ነቲ ቅዱስ ስጋ ምስ ወሓጦ ከብዱ ተሰንጠቐ እሞ ጎይታ ህያው ኮይኑ ካብ ሞት ተንስአ። አሜን። ትንቢት ዳንኤል እንዲኻልካኒ ያ ዳንኤል 12 ካብ 22 ክሳብ 26 13 እያ ዘላት እንታይ ልክኒ ማማ ሙሉ የቕሬታ ይሰማዕክን ትንቢት ዳንኤል ምዕራፍ 12 ሲ እዋ ካብ 13 እያ ዘላ በል ካብ 1 ክሳብ 13 እያ ደላ
أو ካልኦት ከዓ ተልይዎ ተስቸግሩ كم آه. عدل 12 خماناتي ትንቢት ዳንኤል 12 هو 13 እያ ትውዳ ሓቂኺ እሞ ወይላ ከንብብ እሺ እስኪ ብዛዕባ እንታይ እያ ተዛሪባ እሞ ብዛዕባ እቲ ናይ ትገበል እንድያ ክሪኣ ኣብ ቁፅሪ ክንደይ ከም ደላ ኣባተላ ኦኬ ኣብ ተረፈ ዳንኤል እያ ደላ ትንቢት ዳንኤል ኣይኮነት ንሓን ማማሙሉ እዚኣ ክንሰግራ ኢና ኔክስት ኣብ ቁጥሪ 19 መዝሙር ዳዊት ምዕራፍ 8 ቁጥሪ 5 ከተንብብልና ኢኺ መዝሙር ዳዊት 8 5 ሓፍትና ሉላ ዕብራውያን 2:7 እሺ ንባብ ቁጥሪ 19 ክፍሊ 15 ከም በሓድሽ እዚ ቅዱስ ዮሃንስ ኣፈወርቅ ኣብ ተራብዓይ ድርሳኑ ኣብ ትርጓሜ መልእክቲ ጳውሎስ ናብ ሰብ ዕብራውያን ከም ዝበለ እቲ ካብ መላእኽቲ ቁሩብ ዝነኣሰ ኢየሱስ ክርስቶስ እዩ ንሱ ብምኽንያት መከራ ሞቱ ኣኽሊል ክብርን ምስጋናን ኣብ ርእሱ ደፊኡ ንርእዮ ኣሎና እያ ትብል መዝሙር 8 ቁጥሪ 5 መዝሙር 8 ፍቅዲ 5 ካብ መላእኽቲ ቁሩብ ኣንኣስካዮ ብክብርን ገፅን ከዓ ከለልካዮ ኣሜን ሓፍትና ሉላ ዕብራውያን 2:7 ኦኬ ሓፍትና ሉላ ወፅያላ መስለኒ ባዕለይ ከም ብባያ ግዜ ክንቁጥብ መልእክቲ ጳውሎስ ናብ ሰብ ዕብራውያን ምዕራፍ 2:7 ከምዚ ይብል ካብ መላእኽቲ ቁሩብ ኣንኣስካዮ ኣኽሊል ክብርን ግርማን ከለልካዮ ኣብ ግብሪ ኣእዳውካ ከዓ ሸምካዮ እያ ትብል ክፍሊ 16 ቁጥሪ 20 ዘላትና ንባብ ማማ ብረይ መልእክቲ ጳውሎስ ናብ ሰብ ኤፌሶን ምዕራፍ 1 ካብ 19 ክሳብ 20 ኤፌሶን 1 ካብ 19 ክሳብ 20 ንባብ ቁጥሪ 20 ደጊሙ ኣብ ሳልሳይ ድርሳኑ ኣብ ትርጓሜ መልእክቲ ጳውሎስ ናብ ሰብ ኤፌሶን እቲ ንክርስቶስ ካብ ሞት ዘተንስኦ ከም ግብሪ ጽንዓት ሓይሉ ገበረ በለ ኤፌሶን 1:19-20 ኤፌሶን 1:19-20 ኣምላኽ ክርስቶስ ካብ ምውታት ተንሲኡ ኣብ የማኑ ኣብ ሰማይ ምስ ተቐመጠ ኣብታ እትመጽኡን እምበር ኣብዛ ዓለም እዚኣ ጥራይ ዘይኮነ ኣብ ልዕሊ ኩሉ ሽመትን ስልጣንን ሓይልን ጎይትነትን ዝስምዕ ዘበለ ስምን ምስ ኣርኣሶ ነቲ ሕልፊ ዘለዎ ዓብይ ሓይሊ ኣባና ንኣምን ዘለና ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ እትፈልጥዎ እጽሊ ኣለኹ ንብዘሎ ከዓ ኣብ ትሕቲ ኣእጋሩ ኣግዝኦ ኣብ ልዕሊ ኩሉስ ርእሲ ምእንቲ ክኸውን ድማ ነታ ማሕበር ወፈያ ንሳ ከዓ ስጋኡ ናይቲ ኩሉ ኣብ ኩሎም ዝምላእ ምልኣቱ እያ ኣሜን ቃል ህይወት ተስምዐልና ኣብ ቁጥሪ 21 ደላ ንባብ ማማ ህይወት መልእክቲ ጳውሎስ ናብ ሰብ ኤፌሶን ምዕራፍ 1 ቁጥሪ 20 ኤፌሶን 1:20 ንባብ ቁጥሪ 21 ናይዚ ትርጓሜኡ በቲ ንክርስቶስ ዘተንሰኣሉ ስልጣኑ ናብኡ ኣቕረበና ናብኡ ምቕራብ ጥራይ ከዓ ኣይኣኸሎን እንታይ ደኣ ካብዚ ኣዝዩ ዝዓቢ ገበረ ምስኡ ኣብ የማኑ ኣብ መንበሩ ክሳዕ ዘንብረና ናብ ሰማያት ሰሓበና ከም ዝበሎ እዩ ኣሜን ኤፌሶን 1:20 እሺ ኣሜን ከም ይምሲኹም ኩልኹም ቴንኪዩ እቲኣ እንተኣሽሚያ ዘላ 19-21 ብሓንሳብ እየን ዘለዋ እሺ እንብብያ እሺ ከምኡ ክንረክብ ከለና ንንብቦ ዳሓን እወ ኣምላክ ክርስቶስ ካብ ምውታት ኣተንሲኡ ኣብ የማኑ ኣብ ሰማያት ምስ ኣቐመጦ ኣብታ እትመጽእውን እምበር ኣብዛ ዓለም እዚኣ ጥራይ ዘይኮነ ኣብ ልዕሊ ኩሉ ሽመትን ስልጣንን ሓይልን ጎይትነትን ዝስመ ዘበለ ስምን ምስ ኣርእሶ
I don't know that ASO ነቲ ሕልፊ ዘለዎ ዓብይ ሓይሊ ኣባና እናኣምን ዘለና ከም ስልጣን ሓይሉ ኣብ ክርስቶስ ዝገብሮ ግብሪ ንስኻትኩም እንታይ ምዃኑ ክትፈልጥዎ እጽልየልኩም ኣለኹ ኣሜን አሜን። እሺ ኣብ ቁጥሪ 22 ዘላ ንባብና ሓፍትና ወጋሕታ ትንቢት ኢሳይያስ ምዕራፍ 29 ቁፅሪ 4 ንባብ ቁጥሪ 22 ኣስተውዕል ካብዚ ዝዓቢ ነገር እንታይ ኣሎ ንምድራዊ ሰብ ነቲ ካብ ዓሳታት ዝበለፀ ቃል ዘይብሉ ዝነበረ መጻወት ኣጋንንት ዝኾነ ክሳዕ መጠን ክንደይ ማዓርግ ኣዕረጎ እዚ ንዕቤት ሓይሉ ዓቢ እዩ ሓፍትና ወጋሕታ ተዋሪድኪ ካብ ምድሪ ክትዛረቢ ኢኺ ቃልኪ ብሳላሕላሕ ካብ ሓመድ ክወፅእ ድምፅኺ ከም ድምፂ ሰራዩ ካብ ምድሪ ክስማዕ ቃልኪ እውን ካብ ሓመድ ሕሽኩሽክ ክብል እዩ እሺ ኣብ ቁጥሪ 30 ኣብ ቁጥሪ 23 ሓንቲ ንባብ ኣላትና ሓውና ጆሲ ዕብራውያን ምዕራፍ 1 ቁጥሪ 4 ዕብራውያን 1:4 ንባብ ቁጥሪ 23 ለቡ ልብ በል ማለት እዩ ናበየናዩ ዘዕረጎ ልዕሊ ኩሉ ፍጥረት እቶም ፍጡራን ልዕሊ ኩሎም መላእኽቲ ገበሮ ከምዚ እውን በለ ልቢ ብርሃን መንፈሳዊ ኣእምሮ እትደሊ እንተደኣ ኮንኳስ ነዚ ባዕልኻ ኣስተውዕል ኣብ መንጎ ህላዊ እግዚኣብሔርን ህላዊ ሰብን ዘሎ ክሳዕ መጠን ክንደይ እዩ ነዚ ጉድለት እዚ ሓደ እኳ ክዛረቦ ናብ ዘይክእል ክብሪ ኣዕረጎ ዕብራውያን 1:4 ካብቶም መላእኽቲ ብዙሕ ዝበልፅ ስም ብዝወረሶ መጠን ክሳዕ ክንዲዚ ካባታቶም በለፀ ቃል ሕይወት ተስማዕልና ኣሜን ቃል ሕይወት ተስማዕልና ቀፂላ ድላ ንባብና ሓውና ዲያቆን ግርማይ ምናልባሽ ትዝውር ተድያ ሃሊኻ ወይ ኣብ ስራሕ ተድያ ሃሊኻ ዕብራውያን 1:6 ኣብ መኪና ኣለኹ ዲያቆን ሓወይ እሺ ማማ ትርሓሳስ መላሽ ዕብራውያን 1:6 ኣፍታ ናይ ጆሲ ዘንበባ ቅፅል ኣቢልካ ደላ ቁጥሪ 4 ቢብልና ቁጥሪ 6 ከተንብብልና ብኣፍታ ምዕራፍ 1 ንባብ ቁጥሪ 14 ኣየ ነዚ ዘይምርመር ክብሪ ኣንክሮ ይግባእ ንላዕሊ ጥራይ ኣይበለን እግዚኣብሔር ልዕሊ ኩሉ ሓይልታት ዝኾነ ልዕሊ ኩሉ ደኣ በለ ካብ ማዓርግ ሓንቲ እኳ ልዕሊኦም ዘየልቦ ልዕሊ ኩሎም መላእኽቲ ክሳዕ ዘሕልፎ ነዚ ናብዚ ቦታ እዚ ዘዕረጎ ነቲ ካባና ምስ ኣካላዊ ቃል ኣምላኽ ሓደ ኮይኑ ዝተዋሃዶ ስጋ እዩ ነስተውዕለላ እዚያ እሺ ዕብራውያን 1:6 እሺ ምዕራፍ 6 ከም ብሓድሽ ድማ ነቲ በኽሪ ናብ ዓለም ክእትውዎ ከሎ ኩላቶም መላእኽቲ ኣምላኽ ይሰግድሉ ይብል ይስገድሉ ድያ ይሰግድሉ ይብል እሺ ቃል ሕይወት ተስማዕልና ሕጂውን ዕብራውያን 1:4 ተደጊማ ኣላ እሺ ማማ መዓዛ ዕብራውያን 1:4 ማማ ረዘነት መልእክቲ ጳውሎስ ናብ ፊልጵስዩስ ምዕራፍ 2 ካብ 9 ክሳብ 11 ንባብ ቁጥሪ 15 ሓደ ማዓርግ 2 ማዓርግ ወይ 3 ማዓርግ ጥራይ ኣየሕለፎን እንታይ ደኣ ልዕሊ ኩሎም ልዑላን መላእኽቲ እዩ ንሱ ኣብ ትሕቲ ካልእ ማዓርግ ኣይኮነን እንታይ ደኣ ልዕሊ ኩሎም መላእኽትን መኳንንትን ሓይላትን ኣጋእስትን ልዕሊ ኩሉ ዝስመ ስምን እዩ ኣሜን ዕብራውያን 1:4 ዲያቆን
ዲያቆን ሓሳብ እዛ መጽሓፍ ዘላትን ግን 1:6 ትብል ኣላ ክእርማ ማለት ድዩ ዋላስ which one is the correct one? ትብዛግ እስክሪያ እዋ እዚኣ 1:4 ትብል ኣላ እዚኣ ኸ ኣብዛ ናተይካ ተመሳሳሊ ትሕዝቶ እንዲ ዘለወን ኦኬ ደሓን ካብ 4 ክሳብ 6 ብብልና ንክልቲአን ክትኮነልና ኣነ ኮንኩን ንመናሽ መኻሕቲትካ ዘለها ወላ أنا يا دياقون እወ ማማ ማእዛያወ 4 ጥራይ እንድያ ደላ ካብ 4 ክሳብ 6 ብብያ ደሓን ኦኬ ኣብ ካልእ 6 ትብል ስለ ዘላ ካብቶም መላእኽቲ ብዙሕ ዝበለፀ ስም ብዝወረሶ መጠን ክሳዕ ክንዲዚ ካባታቶም በለፀ። እስኪ ካብ መላእኽቲ ንመኖም እዩ ንስኻ ወደይ ኢኻ ኣነ ድማ ኣነ ኣቦ እኾኖ ንሱ ዝበሎ ከም ብሓድሽ ድማ ነቲ በኹሪ ናብ ዓለም ከእትዎ ከሎ ኩላቶም መላእኽቲ ኣምላኽ ይሰግድሉ ይብል ኣሜን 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 ክሳብ 6 ቢብክያ የስ እወ እሺ ካልእ ተስምዓልና آمين ኣማረ ሰነት ፊልጵስዩስ ምዕራፍ 2 ካብ 9-11 ስለዚ ከዓ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም ኢየሱስ ምእንቲ ክንብርካኽ ልሳን ዘለዎ ዘበለውን ክብሪ እግዚአብሔር ኣቦ ኢሉ ኢየሱስ ክርስቶስ ጎይታ ምዃኑ ተኣምን እዩ ኣምላኽ ናብ ልዕሊ ኩሉ ልዕል ዘበሎ ካብ ኩሉ ስም ልዕል ዝበለ ስሙ እውን ዝሃቦ ኣሜን ካልእ ተስምዓልና እዛ ጥቕሲ ሓንቲ ካብተን ክፅንዓ ዝግባኣ ጥቕሲ እያ ኩሉ እኳ ሓደ ካብቲ ሓደ ደይበላለፅ እንተኾነ ንኩሉ ቃልና ክንሕዞ ስለ ዘይንኽእል ግን እዛ ፊልጵስዩስ 2 ካብ 9 ክሳብ 11 እንተነፅናዓ ፅቡቕ ነይሩ እሺ ቀፂሉ ደሎ ንባብና ኣብ ቁፅሪ 27 ማማ ሙሉ ትንቢት ኢሳይያስ ምዕራፍ 4 ካብ 12 ክሳብ 17 ንባብ ቁጥሪ 26-27 እወ ኣብ ሰማያት ልዑላን ሲመታት እኳ እንተ ኣለዉ ንሱ ልዕሊ ኩሎም ኮይኑ እሞ ብዛዕባቲ ኣባና ዝተረኽበ እዚ ንብል ኣሎና እዚ እግዚኣብሔር ካብ ሞት ዘተንስኦ እዩ ንሱ እቲ ምስ እግዚኣብሔር ቃል ብህላዌን ብኣካልን ሓደ ኮይኑ ዝተዋሃደ እዩ እዚ ተዋህዶ እዚ ከዓ ኣዝዩ ዘስተንክር እዩ ግናኸ እዚ ዘደንቕ ኣይኮነን ከመይሲ እግዚኣብሔር ቃል ልዕሊ ኩሎም ሰማያውያን መላእኽቲ እዩ ዝነብር ማለት ጻጸ ኣብ ቅድሚ ደቂ ሰብ ዝነኣሰ ከም ዝኾነ ኩሎም ፍጡራን ከዓ ኣብ ቅድሚ እግዚኣብሔር ከምኡ እዮም ከምቲ ነቢይ ዝበሎ ኩሉ ሰብ ኣብ ቅድሚ እግዚኣብሔር ከም ኣብ ዕትሮ ዘላ ሓንቲ ነጥቢ ማይ ወይ ኣብ ሚዛን ዘላ በሰር ዝቁፀር ካብ ኮነ ኣስተውዕል ኩሎም እቶም ዝረኣዩ ሓይልታት ኣብ ቅድሚኡ ከም ጻጸ እዮም ኢሳያስ 4 እሺ ኢሳያስ ምዕራፍ 4 ፍቅዲ 12-17 ንማያት ብኢዱ ዓሚኹ ዝሰፈረ ንሰማያት ከዓ በጻብዑ ዝሰደረ መን እዩ ንሓመድ ምድሪ ኣብ ሚዛን ዝኣከበ ንኣኽራን ብሚዛን ንኾራቢት ድማ ብነጥሪ ዝመዘነኸ መን እዩ ንመንፈስ እግዚኣብሔር ዝምርምሩ ወይስ መኻሪኡ ኮይኑ ዝመሃሮኸ መን እዩ ምስ መን ተማኸረ ኣእምሮ ዝሃቦ እቲ ቁኑዕ መገዲ ከዓ ዝመሃሮ ፍልጠት ዘፍለጦ ነገዲ ምስትውዓል ድማ ዘርኣዮ መን እዩ እነሆ ኣሕዛብ ከም ሓንቲ ነጥቢ ኣብ ዕትሮ ከም ሓንቲ በሰር ኣብ ሚዛን ይቆፀሩ እንሆ ንደሴታት ከም ተጓጓ የልዕል ክሳብ ክንደያ ክሳብ 17 ኦኬ የልዕል ሊባኖስ ንምንዳድ ኣይኣክልን ንእንስሳውን ንመስዋእቲ ምሕራር ኣይኣክልን ኩሎም ኣሕዛብ ኣብ ቅድሚኡ ከም ሓደ ግዛእ ኣይረኣዩን ሓንቲ ከም ዘልቦ ከም ከንቱነት ገይሩ ይቆፅሮም ላዕላቱ ምስጋና ኣሜን
أدينا إلسابيت أبي ملكت باولوس ناب سب رومي معرف حادة قطر سلسته رومي أبي ترغب أمسلكن أب حدش كيدان اتن 4 وانجيل مسودانا ماتيوس ماركوس لوقاس يوحنس بدحريها جبر حواريات الله جبر حواريات ود مسبلنا الشعو اتا قدامي تدلا ملفتنا باولوس نفس بروميت بلالاوني هو نفس برومي اتا قدامي معرف حدا وتر 3 تراي حنت تغسيا ايش في نباب 28 كساب 30 حدا ግና ነዚ ካባና ዝኾነ ባህሪ ዓቢ ክብሪ እዩ እዚ እውን ካብ መጠኑ ዝሓለፈ እዩ ትሕቲ ኩሉ ክነሱስ ልዕሊ ኩሎም እቶም ልዕሊ ሰማያት ዘለው ኣዕረጎ ኩሎም ኣህዛብ ከም ሓንቲ ነጥቢ እንተ ደኣ ኮይኖምሲ ሓደ ሰብ ከደኣ ከመይ እዩ ካብታ ነጥብስ ኣየነይቲ ክፍሊ እዩ ዓላውያን ኣፎም ይሓዙ ንነገረይ ድማ ኣይንቀፉ ከመይ ሓደ ሰብ ከም ዝኾነ እኳ እንተ ተዛረብኩ ኣነስ ከም ሓደ ሰብ ንበይኑ ካብ ኣካሉ ተፈልዩ ዘሎ ኣይበልኩን ንሱ እውን ወዲ ኣምላኽን ወዲ ሰብን ክኸውን ካብ እግዚኣብሔር ቃል ፍሉይ ኣይኮነን ሓደ ኮይኑ ዝተዋሃደ እዩ ግናኸ ምስጢረ ተዋህዶኡ ክገልጽ እየ ከመይ እግዚኣብሔር ቃል ካብ ህላዌና ፍጹም ሰብነት ነፍስን ልቡናን ዘለዎ በአካሉ ፍጹም ዝኾነ ስጋ ወሰደ ቃል ከዓ ንዕኡ ተዋሃደ ምእንትዚ እቲ ሰብ ዝኾነ እግዚአብሔር ቃል ነፍስን ስጋን ዝተዋሃደ ሓደ ህላዌ ሓደ አካል እዩ ንብል እንተኾነ እውን ወዲ እግዚአብሔር በሐቂ ሓደ እዩ እኳ እንተበልና ከምኡውን እቲ ኻባና ዝተረኽበ ስጋ ብዘይ ምርመር ተዋህዶን ብዘይ ምፍልላይን ምስ ቃል ሓድነቱ ንፈልጥ ኢና ስጋ ንህላዌ መለኮት ከም ዘይለወጦ መለኮት ከዓ ከምኡ ንህላዌ ስጋ ኣይለወጦን ንሱ ወልድ ብተዋህዶ ኣምላኽን ሰብን እዩ ኣብዚኣኒ ሸክ ደግማየ ስጋ ንህላዌ መለኮት ከም ዘይለወጦ መለኮት ከዓ ከምኡ ንህላዌ ስጋ ኣይለወጦን ንሱ ወልድ ብተዋህዶ ኣምላኽን ሰብን እዩ ሮሜ 1:3 ሮሜ 1:3 እዚ ወንጌል እዚ ብዛዕባ እቲ ሰብ ሰምዓን ደልኻ ዋ እዚ ወንጌል እዚ ብዛዕባ እቲ ሰብ ኮይኑ ካብ ዘርኢ ዳዊት ተወልደ ወዱ እዩ ዝዛረብ ዘሎ አሜን ሳያ ዋ very important thank you እሺ ቀጽልና ኣብ ቁጥር 33 ኣብትናሉ ላይላን መስለኒ መስመር ወጽያት አላ ማማ ብረይ ወንጌል ዮሐንስ ምዕራፍ 1 51 ክሳብ 52 ሓፍትና ወጋሕታ ዕብራውያን 1:4 ዕብራውያን 1:4 ንባብ ቁጥር 32 33 ምእንትዚ እግዚአብሔር ነቲ ካባና ዝኾነ ስጋ በይኑ ልዕሊ ኩሎም መላእኽቲ ከም ዘንበሮ ክንሰምዕ ከሎና ከምዚ ኣዚና ነስተንክር እግዚአብሔር ልዕሊ ኩሎም ሰማያውያን ሓይልታት ዘንበሮ እዚ እዩ ካብ ኩሉ ዝስመስም ልዕል ኣበሎ በለ ኣብዚ ዓለም እዚ ጥራይ ኣይኮነን እንታይ ደኣ ኣብቲ ዝመጽእ ዓለም እውን እዩ ከመይ ነቶም ዘይንፈልጦምን ዘይንርድኦምን ሓይልታት ስም ኣለዎም ወንጌል ዮሐንስ ምዕራፍ 1 51 52 ትብል ኣላ
ወንጌል ዮሐንስ ምዕራፍ 1 ግን ኣብ 51 እያ ትውድእ እሺ 51 ያወ ትውድእ እዋ ቁጥሪ 51 ናምብልና እሺ ካብ ሕጂ ሰማይ ተኸፊቱ መላእኽቲ ኣምላኹን ናብ ልዕሊ ወዲ ሰብ ክድይቡን ክወርድን ከም እትርኢ ብሓቂ ይብለኩም ኣለሁ በለ ኣሜን ኣሜን ካብትና ወጋሕታ ዕብራውያን 1:4 ካብቶም መላእኽቲ ብዙሕ ዝበልጥ ስም ብዝወረሶ መጠን ክሳዕ ክንድዚ ካብኣታቶም በለፀ ኣሜን እንድሕር ዝተውዒልና ኣላ እዛ ዕብራውያን ምዕራፍ 1 ብዙሕ ግዜ ተደጋጊማ ኣላ ብውሑድ 4-5 ግዜ አንቢብና ኣለና እሺ ኣብ ቁጥሪ 34 ሓውና ጆሲ መዝሙር ዳዊት ምዕራፍ 8 ቁጥሪ 6 ማማ ትርሓስ ዕብራውያን 2:7 ንባብ ቁጥሪ 34 ንኩሉ ትሕቲ እግሩ ኣግዛኣሉ በለ ከም ዘኽብሮ ጥራይ ከምዚ ልዕሊኦም ኣይገበሮን ግና ምምሳል ዝግባእ እንተ ደኣ ኮይኑ ኣብ ልዕሊ ባሮቱ ዘሎ ጎይታ ይመስል መዝሙር ዳዊት 8:6 ኣራይ ኣብ ልዕሊ ግብሪ ኣእዳውካ ሸምካዮ ንኩሉ ኣብ ትሕቲ ኣእጋሩ ጌርካዮ ዕብራውያን ምዕራፍ 2:7 ከም መላእኽቲ ቁሩብ ኣንኣስካዮ ኣኽሊል ክብርን ግርማን ከለልካዮ ኣብ ግብሪ እዳውካ ከዓኒ ሸምካዮ ኣሜን ካልኦ ተስማዕ ኣሜን ካልኦ ተስምዐልና ኣብ ቁጥሪ 35 ዘለዋ ንባባትና ማማ መዓዛ መዝሙር ዳዊት 97:7 ማማ ህይወት ዕብራውያን 1:6 ንባብ ቁጥሪ 35 ናይዚ ተዋህዶ ዝምስጢር ክንደይ ዓብዩ ከመይ ነቲ ካባና ዝኾነ ስጋ እግዚአብሔር ነቲ ካባና ዝኾነ ስጋ እግዚአብሔር ቃል ምስኡ ሓደ ስለ ዝኾነ ኩሎም መላእኽቲ ሰማይ ኣገልገልቱ ኮኑ መዝሙር 97:7 ዲያቆን ሓወይ ኣብ ጃምፕ ገይረ ካልእ ፀኒሐ እዚ ሶሪ ስካ ድምለስ ፀገም የለን መዝሙር 97 መዝሙር ዳዊት 98 97 97 እሺ ቁጥሪ 7 97 ቁጥሪ 7 ኣረ ንምስልታት ዝሰግዱን ጣዖታት ዝምክሑን ኩሎም ይሓፍሩ ኩሎም ኣማልኽቲ ኣብ ቅድሚኡ ፍግም በሉ ኣሜን ዕብራውያን 1:6 ዕብራውያን 1:6 ከዓኒ ከም ብሓድሽ ድማ ነቲ በኩሪ ናብ ዓለም ክእትዎ ከሎ ኩላቶም መላእኽቲ ኣምላኽ ይሰግድሉ ይብል ኣሜን ካልኦት ትስማዓልና ኣብ ቁጥሪ 36 ደላ ንባብና ማማረዘነት መልእክቲ ይሁዳ ምዕራፍ 1 ቁጥሪ 9 ሓንቲ ምዕራፍ እያ ደላ እታ ቁጥሪ 9 ከተንብብያ ንባብ ቁጥሪ 36 እግዚአብሔር ከኣል እዩ ካብ ኩሎም መላእኽቲ ዝዓቢ ሓደ ክሸይም ዝኽእል እዩ እንተኾነ ምእንቲ ፍቅሩ ደኣ የኽብርዎ እምበር ከም ባሮቱ ክእዘዝዎ ኣይገብሮምን እዩ መልእክቲ ይሁዳ ምዕራፍ 1 ቁጥሪ 9 እቲ ሊቀ መላእክት ገና ብዛዕባ ስጋ ሙሴ ምስ ዲያብሎስ እናተኸራኸረ ምስ ተማጎተ እግዚአብሔር ይግናሕካ ዳኣበሎ እምበር ፍርዲ
ፀርፊ ክዛረቦ ኣይደፈረን ኣሜን ኣብ ቁጥሪ 37 ዘለዋ ንባባትና ማማሙሉ ዕብራውያን 3:6 ኣዴና ኤልሳቤጥ ወንጌል ሉቃስ ምዕራፍ 2:14 ወንጌል ሉቃስ ኣብ ሓድሽ ኪዳን ድሕሪ ማቴዎስ ደሎ ድሕሪ ማርቆስ ደሎ ሳልሰይቲ ወንጌልያ ሉቃስ 2:14 ማማ ብረይ ራእየ ዮሃንስ ምዕራፍ 5 ካብ 8 ክሳብ 14 ንባብ ቁጥሪ 37 ከምዚ ኣብዛ ዓለም እዚ ኣይኮነን እንታይ ደኣ ኩሉ ንዑ ኣብ ትሕቲ እግሩ ከም ዘግዛኣሉ ገበረ ከም ዝግዛኣሉ ገበረ ከምዚ ከም ካልእ ኣገዛዝኣ ከም ዝግዝእዎ ኣይገበረን እንታይ ደኣ ካልእ ከምኡ ዝበለ ዘየልቦ ኣገዛዝኣ እዩ ዕብራውያን 3:6 ክርስቶስ ግና ከም ውሉድ ኣብ ልዕሊ ቤቱ እዩ ትብዓትናን ትምክሕቲ ተስፋናን ክሳዕ መወዳእታ ኣጽኒዕና እንተሓዝናስ ቤቱ ንሕና ኢና ኣሜን ሉቃስ 2:14 ዲሃልካን ሓቀይ ወዲና ወይ ለካ እንዴት አትሐጸር ያዚያ እስከ شمونت مثلا همشته مثلا تسلسته ما مثلا كربعتي ترعيني ولا سكي معرف كلتا روتي هنا لغن هو معرف كلتا كبرين عملخ أب أريام داتبل هو ساعة مثلا دي 10:4 كبرين عملخ أب أريام سلام كأ أب مدري أب من منغوتم እግዚአብሔር ዝሕጎ ሰሎም ሰብ ዚያዲያ هو الساعة عليه تسمع لنا እሺ ራእየ ዮሐንስ 5:8-14 ነቲ መጽሓፍ ምስ ወሰዱ ከዓ እቶም 4 እንስሳ ነቶም 24 ሽማግለታት ነፍሲ ወከፎም መሰንቆ ዕጣን ዝመልአ ጽዋእ ወርቅን ሒዞም እዚ ድማ ጸሎቶም ቅዱሳን እዩ ኣብ ቅድሚ እቲ ገንሸል ተደፍኡ ንሳቶም ከዓ ተሓሪድካስ ብደምካ ካብ ብዘሎ ዓሌታት ቋንቋታት ህዝብን ኣህዛብን ንኣምላኽ ዝኾኑ ሰባት ዓዲካሉ ኢኻ ንኣምላኽና ዝኾኑ መንግስትን ካህናትን ገበርካዮም ኣብ ምድሪ ድማ ክነግሱ እዮም እሞ ንስኻ ነቲ መጽሓፍ ክትወስዶ ነቲ ማሕተሙን ክትፈትሖ ብቑዕ ኢኻ እናበሎ ሓድሽ መዝሙር ዘመሩሉ ሪእኹ ድማ ኣብ ዙርያ እቲ ዝፋንን እቶም 4 እንስሳ እቶም ሽማግለታትን ከዓ ድምፂ ብብዙሓት መላእኽቲ ሰማዕኩ ቁፅሮም ድማ ኣእላፋት ግዜ ኣእላፍ ኣሻሕ ግዜውን ኣሻሕ እዩ ዓው ብዝብል ድምፂ ከዓ በሉ እቲ እተሓርደ ገንሸል ንሱ ስልጣንን ሃብትን ጥበብን ሓይልን ክብርን ግርማን ውዳሴን ክወስድ ብቑዕ እዩ ኣብ ሰማይን ኣብ ምድርን ኣብ ትሕቲ ምድርን ኣብ ባሕርን ዘሎ ፍጡር ኣባታቶም ዘሎ ዘበለ ኩሉ እውን በረኸትን ክብርን ግርማን ስልጣንን ንዘለዓለም ዓለም ነቲ ኣብ ዝፋን ተቐሚጡ ዘሎን ነቲ ገንሸልን ይኹን ክብል ከለዉ ሰማዕሁ እቶም 4 እንስሳኻ ኣሜን በሉ እቶም ሽማግለታት ፍግም ኢሎም ሰገድሉ ኣሜን ኣሜን ኣለው ተስማዕልና እሺ ቀፂላ ደላ ንሎሚ ናይ መወዳእታ ጥቕስና ክትከውን ሓፍትና ወጋሕታ ኤፌሶን ምዕራፍ 1 ካብ 19 ክሳብ 23 እዚኣ እውን ተደጊማ 2 ግዜ ሕጂ ሳልሳይ ግዜ መፅያ ኣላ ኣብ ቁጥሪ 38 እያ ኤፌሶን 1:19 ክሳብ 23 ምእንቲ እዚ ንኩሉ ትሕቲ ኣጋሩ ኣግዛኣሉ በለ ካብ ኩሎም ከዓ ብዝበለፀ ንዕኡ ርእሲ ቤተ ክርስቲያን ገበሮ ከመይ ንኩሉ ፍጻሜ ብግብሪ ፍጹም ዝገብሮ ስጋኡ እዩ ኣብትና ወጋሕታ هارا
ኤፌሶን 1:19 هو كساب 23 ኣምላኽ ንክርስቶስ ካብ ምውታት ኣተንሲኡ ኣብ የማኑ ኣብ ሰማያት ምስ ኣቐመጦ ኣብታ እትመጽእ እምበር ኣብዛ ዓለም እዚኣ ጥራይ ዘይኮነ ኣብ ልዕሊ ኩሉ ሽመትን ስልጣንን ሓይልን ጎይትነትን ዝስመ ዘበለ ስም ምስ ኣርኣሶ ነቲ ሕልፊ ዘለዎ ዓብዪ ሓይሊ ኣባና እንኣምን ዘሎና ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ ክትፈልጥዎ እጽልየልኩም ኣለኹ። ንብዘሎ ከዓ ኣብ ትሕቲ ኣእጋሩ ኣግዝኦ ኣብ ልዕሊ ኩሉ ርእሲ ምእንቲ ክኸውን ድማ ነታ ማሕበር ወፍርዮ። ንሳ ከዓ ስግኡ ናይቲ ኩሉ ኣብ ኩሎም ዝመልእ ምልኣቱ እያ። ኣሜን። ቃልም ተስማዕልና። እሺ ናይ መወዳእታ ክልተ ንባብ ከንብቤ ጠቕሲ የብለንን ብአን ክንዛዝም ኢና ንሎሚ መወዳእታ ናይ ምዕራፍ 67 እያ ክትከውን ምዕራፍ 67 ሎሚ ንውዳእ ኣለና። እግዚአብሔር መስገን ኣብ ድቕፅል ሰላም ያጽናሐና። ምዕራፍ 68 ኢና ክንቅፅል ንባብ 39ን 40 ንሳ ኣካሉ ኩለንትናኡ ስለ ዝኾነት ንቤተ ክርስቲያን ኣበየናይ ቦታ ማዓርግ ከም ዘዕረጋ ኣስተውዕል ብጥበብ ናብ ላዕሊ ሰሓባ እምበኣር ከምዚ ኣብ ዓብዪ ልዕልና ኣዕረጋ ነቲ ኻባና ዝተረኽበ ስጋ ድማ ኣብዚ ዝፋን እዚ ኣንበሮ ዳግም ንዓና ንቤተ ክርስቲያን ከዓ እግዚአብሔር ርእስና ብምዃኑ ናብኡ ኣቕረበና ከመይ ኣብቲ ርእሲ ዘለዎ ቦታ ስጋ ከዓ ኣብኡ ኣሎ ይብል። ስለ ዝነበረና ናይ ንባብ ጊዜ ንኣምላኽና ክብርን ምስጋናን ይኹኖ። ካብዚ ብምቕፃል ካብ ጉባኤ መዝሙር ክህልወና እዩ። መዝሙር ካብ ማሕበር እሺ ኣራይ ክብርና ኣምላኽ ብስራሕ ድማ ኣማዓድ الرد زمرا مزمرا فقال እግዚአብሔር من እዩ ከማይ መን እዩ ብዙሕ ዝተምሓረ ብሉዝ ሓረሉ ሓድያቱ ዘይተቆፀረ ከማይ ዝተኸደነሉ ዝተደምሰሰሉ ነብሩ ብምሕረት ዝተሃወፀ እንተ ኺልኪ ድምፂ ቆርዓር ዓብል ይቋራረፅ እንዲ ደሎ ብዙሕ ዓይነት ሰምዐክና ኣለና ምናልባሽ ተስተኻኽልያ ተኺልኪ ፅቡቕ ነይሩ። ኣለኺ ግን ቆራሪፅ ደሎ ቆርዓር ዓብል ኣሎ ሶኪ ولا حجة እስኪ ሕጂ ትሕሽ መስለኒ ምናልባሽ ካብ ቦታቱ ኸይና ኣብ ሓደ የዘለዎ ተንቀሳቐሱ እሺ ቀፅል من يخمع له بوزح ዝተምሓረ በልብ ዝተሓደገሉ ሓሱ ዘይተቆፀረ ከማይ ዝተኸደነሉ ዝተደሰሰሉ ነብሩ ብምሕረት ዝተሃወፀ ይዘምረሉ እንፍቅሩ ቀፅል እሺ ወየ እሺ من يخمع من يو ببزح ዝተምሓረ በደሉ ተሓት ይጉሉ ሓጢአቱ ዘይተቆረረ ከማይ ዝተኸደነሉ ዝተደምሰሰሉ ነብሩ ብምሕረት ዝተሃወፀ ይዘምረሉ ንፍቅሩ من እዩ ከማይ መን እዩ ببزح ዝተምሓረ በደሉ ተሓት ይጉሉ ሓጢአቱ ዘይተቆፀረ ከማይ ዝተኸደነሉ ዝተደምሰሰሉ ነብሩ ብምሕረት ዝተሃወፀ ይዘምረሉ ንፍቅሩ من እዩ ከማይ መን እዩ ببزح ዝተምሓረ በደሉ ተሓትሉ ሓጢአቱ ዘይተቆፀረ ከማይ ዝተኸደነሉ ዝተደምሰሰሉ ነብሩ
ብምሕረት ዝተሃወፀ ይዘምረሉ ንፍቅሩ ክብርና አምላክ ይሁን እንየለን። አሜን። ቃለ ሕይወት ተስማዕልና ምናልባሽ ቃላት እንድሕር ተጋጊየ ክትርምኒ ኢኺ መን እዩ ከማይ መን እዩ ብብዝሒ ዝተማሕረ በደሉ ተሓዲጉሉ ሓጢአቱ ዘይተቆፅረ ከማይ ዝተኸድነሉ ዝተደምሰሰሉ ነውሩ ብምሕረት ዝተሃወፀ ይዘምረሉ ንክብሩ ወይ ይዘምረሉ ንፍቅሩ እያ ትብል ዕንቲ መዝሙር ዝማሬ መላእክት የስማዓልና ማማ መዓዛ እሲ ስድራ አምላኽ ነዛ መዝሙር ብመጽሓፍ ቅዱስ መሰረት ጥቕሲ ካብ ባይብልና ጠቐስና ከነስተንትና መድረኽ ናባኹም መን እዩ ከማይ መን እዩ ብብዝሒ ዝተማሕረ በደሉ ተሓዲጉሉ ሓጢአቱ ዘይተቆፅረ ከማይ ዝተኸድነሉ ዝተደምሰሰሉ ነውሩ ብምሕረት ዝተሃወፀ ይዘምረሉ ንክብሩ ንፍቅሩ ዝተሃወፀ ከምዚ ምህዋኽ ምንዋፅ ምርባሽ ከይመስለና ካብ ግዜ ተወሲዳ መሰለኒ እታ ቃል ከምዚ ምሕረት አምላኽ ዝበፅሖ ንምባል እዩ ብምሕረት ዝተሃወፀ ይዘምረሉ ንክብሩ ንፍቅሩ እሺ ጥቕሲ ካብ መጽሓፍ ቅዱስ ጠቂስና ከነስተንትና ግዜና እንጠቀመሉ ፕሊስ ብድሕሪ ናብቲ ሃይማኖት አበው ክንከይድ ኢና ዲያቆን አነ ደፍትን حاسب شماما ترحس እሺ ሉቃስ 7 ምዕራፍ 47 ስለዚ ብዙሕ ስለ ዘፍቀረት ንዓ ብዙሕ ሓጢአት ተሓዲጉላ እብለካ ኣለሁ ትሒደት ዝሕደገሉ ከዓ ሒደት እዩ ዘፍቅር ምናልባት ምስዓት ትኸይትኾን ተረዲኣትን ተፈቅል ኣነ ከዓ ብዙሕ ስለ ዝተሓደገልና ብዙሕ ነፍቅር እግዚአብሔር ከምኡ ክንገብር ደግፈና ከምቲ እግዚአብሔር ዘመሓረና ዝሓደገልና ክንደው እኳ ይነፍቅርኒና ድኹማት ኢና ኣብ ሓጢአት ኢና ንነብር እታ ጥቕሲ ግን ትኽክል ወንጌል ሉቃስ 7:47 ቃለ ሕይወት ተስምዓልና እሺ ካልኦት ክንጠቅስ ንኽእል ኢና ብዙሕ ብዛዕባ ምሕረት እግዚአብሔር ምሒርኒ እግዚአብሔር ረዲእኒ እግዚአብሔር ከምዚ ገይሩለይ ኢልና ብዙሕ ክንጠቅስ ንኽእል ኢና ብብዝሒ ዝተማሕረ ብላ ኣሎ ሓጢአቱ ደይተቆፅረሉ ደይተፀብፀበሉ ከማይ ዝተሓደገሉ በደሉ ዝተደምሰሰሉ ነውሩ زيادة فتنا دياكون حوي من البات مثالي حادة 4 نتوم قرهتاسي طبب نمن اسي دما فلطتن تنقاقين نمهاب ايو زابيرسي ابتي نعوزي فلطنا لبيزيس بمحرتو خا دحركا ازينا نفكرو مالتي يوت مسرعنا يو تخيدم ساعتهم هو كمزا جالس خاتسفحيات صنعكي هو እግዚአብሔር سي بمحرت عقيبو يصنحك بمحرت خليل ينبركم ማለት ያሞ ያ ተኸይድያ ሓፍትና ሰናይ ድማ ጥቕሲ ሰዲዳትና ኣላ ሮሜ 5:10 መልእክት ጳውሎስ ናብ ሰብ ሮሜ ምዕራፍ 5 ቁጥሪ 10 መስሑፉ ስለ ተሰደደትልና ከም ብባየ ኣበሳ ምእንቲ ክዓዝስ ሕጊ ኣተወ ኣብቲ ሓጢአት ዝዓዘዞ ግና ኣብኡ እቲ ፀጋ ኣዝዩ ዓዘዘ እያ ትብል ቃለ ሕይወት ተስማዓልና ብትኽክል ምሕረቱ ከም ዝበዝሐልና ፀግኡ ከም ዝበዝሐልና ብምሕረቱ
يقرب هالينته بقون نبر كم دلنا التجلس مستوى مزمور تخيل تغسيع عليه وتسمع لنا حفتنا سنو بيوتيوب تخاتاتي لا يا سريرات لنا أبزم سانا أبزم يلان زابير تصوغي يبزح حالكي أمين ومي حموش تاع أسرح دياقون في خلوات أخي أنا لقاس 4 5 لقواس 4 شعاتن 5 معرف كندي مقرا شعته معرف شو عادة 4 شعاتن كتاب 5 أيوة أبدا ما ترحس كتب لا تصنعت هو حتيل مالت هو 4 تجمر اسكو ماشي مس أخوينا اسمع وتم مسؤ أما أدي تقوم تخا بلبم إذا حد ما زحدك سمن إيوه بلي جمرو نسو جنانة تاسبيت إمنتك أدحيناتك بسلام كي دبلا آمين قال وتسمع لنا وانجيل لوكاس معرف شو عادة 4 شعاتن كتاب 5 ماما هيوتي مثلني جميل كتصنعكي اوكي ماما جدينا تقص سريراتن لالا ماما جدينا كل جيزي بيوتيوب تخطاتيلا معالتاو تقص تسدلنا يا تساتفيا بمعروف سرح كوينا دقيمة እግዚአብሔር ጸጉ የብዛሐልክ ቃልዮ ተስማዓልና ማማ ጊዴና መዝሙር ዳዊት መበል 32 ቁጽሪ 5 ሰዲዳትናላ መዝሙር ዳዊት 32 ቁጽሪ 5 ሰዲዳትናላ ከምብባዬ ሓጢአተይ አፍለጥኩኻ በደለይውን አይሰወርኩን ንእግዚአብሔር አበሳይ ክናዘዘሉ የበልኩ ንስኻውን እከይ ሓጢአተይ ይቕረ በልካለይ አሜን ቃል ተስማዕልና መዝሙር ዳዊት መበል 32 ቁጥሪ 5 በትክክል ነዛ ጠቕሲ እትገልጽ ያ ነዛ መዝሙር أمسون دياقونم ፀዊዕኻኒ ነርካ ሚትያ ነይራኒ ቴሌፎን ኣሚን ያው ድምፅ ገበርክ መሲል ንምስማማ ብሬ ተጋጭ هو ገይረ ነይረ ግን ድሕሪ ከዓ ሕጂ ክትሓትት ከለኻ ሚትያ ገይረ ይመስለኒ ኣይሰማዕኩምን ሶሪ አሬ እናተይ ከዓ ሮሜ ኣብታ ንዘምረሉ ዝበለት ኣብታ ናይ መጀመርታ መኣዛ ሓፍትና ብጣዕሚ ፅብቕቲ መዝሙር ኣብ ኣኤክስታ ኣቢለ ኣስተንትነ ማለት እዩ ሮሜ ምዕራፍ 15 9-10 ኣህዛብ ግን ከምቲ ፅሑፍ ስለዚ ኣብ ማእኸል ኣህዛብ ኣመስግነካ ንስምካውን እዝምር ኣለኹ ዝብል ንኣምላኽ ምእንቲ ምሕረቱ የመስግንዎ ከም ብሓድሽ እውን ከምዚ ይብል ኣቱም ኣህዛብ ምስ ህዝቡ ኮይንኩም ተሓገሱ ኣመስግንዎ ብዝኾነ ብዝገበረልኩም ነገርሲ ተሓገሱ ኣመስግንዎ መዝሙሩን ብኸማይ ክስታ ገይርያ እዚያ አሜን ቃል ተስማዕልና ንኩልኩም ዲያቆን ክገብር ዶ እሺ ጆሲ ኦኬ ሚክያስ 7:18-19 ከማኻ ዝበለ ኣምላኽ ኣበሳ ዝሓድግ ነቲ በደል ካብቶም ተረፍ ርስቱ ዘሕልፍ መን እዩ ምሕረት እዩ ዝፈቱ እሞ ኩራዕ ንዘለኣለም ኩራዑ ንዘለኣለም ኣይዓቁርን መሊሱ ይርሕርሓልና ንኣበሳና ኣብ ትሕቲ እግሩ ይረግፆ ንኩሉ ሓጢኣቶም ናብ መዓሙቕ ባሕሪ ትድርብዮ አሜን ቃል ተስማዕልና ትንቢት ሚክያስ ምስታ ሚልክያስ ከይትተሓዋውሰና ሚክያስን እየን ዘለዋ ኤል ጥራያ ትጎድል እዚኣ ትንቢት ሚክያስ ምዕራፍ 7 ካብ 18-19 ቃል ተስማዕልና ሓውና ጆሲ أنت رختن دياكون حاوي مساعد خيط تخينا شي مع مرزنت قلاتيا معرف كلتا قدر عسرة قناخي كروستوس إيو آباي زنبر زولون بر دقيم أنا يكون كون زنبر زولوخو إزي حجي بسقاز نوبر زولوخو دما بإمنت باتي زفكرني مئنتاي والنفس زحلفة ودى أملاخ إيا زنبر زولوخو تساهم تخيط تخينا مساعد تفكل بمحروتينا نخيد لنا
أملاخي وشتنا زنبر دلو قالوا تسمع لنا غلاطيا 2:10 እሺ ክብርና አምላኽ ይኹን ብዙሕ ኣስተንቲና 8 ጥቕሲ እግዚአብሔር ፀጉ የብዛሓልኩም ካብዚ ብምቕፃል እምበር ምስ ግዜና ምንቲ ክንከይድ ነቲ ሎሚ ዘንበብናዮ ሃይማኖት ኣበው ምዕራፍ 67 ካብ ቁጥሪ 14 ክሳብ 40 ወይ ድማ ክሳብ መወዳእታ ኢና ኣንቢብና ምዕራፍ 67 ከም ፍቓድ ኣምላኽ ወዲእና ኣለና ስለዚ ካብዚ ናይ ሎሚ ከነንብቦ ፀናሕና ከነስተንትን እዚኣ ተረዲኣትን እዚኣ ተማሂረ እዚኣ ኣስተንቲነ ኢልና ምስ ጉባኤ ሓሳባትና ሼር ክንገብር ዲስካስ ክንገብር መድረክ ናባኹም ግዜና ንጠቀመሉ ፕሊስ ቁጥሪ ክንዚኣ ኣውፅለ ይበሉኒ እንዳንበብኩም ከተስተንትኑ ትኽእሉ ኢኹም ዲያቆን ሓዊ ኣብ ምዕራፍ 14 ኣምተን ቁጥሪ 18 ሲ ቁርባብ ኣብ መግለፂት እንትትገብርልኝ ቁርብ ኣብዛ ናይ ሎሚ ንባብ ድያ ምዕራፍ ክንደይ ኣብ 14 ድያ ተደጋጊ ቁጥሪ 18 ክፍሊ 14 ቁጥሪ 18 እዚኣ ዶ ትኸውን ኣብ ስክሪን ደላ ሪኣን ዘለኹ እንታይ ትኸውን ተሓሳብ እስኪ ቁርብ ልዕል በል 16 በፂሕካ ኣለኻ ንላዕሊ ኸይድ ቁርብ እዛ ውፅያ ደለኹ 18 እያ ኦኬ ደጊሙ ድማ ከም ዝበለ ከምቲ ሰብ ባቢሎን ዘምልኹ ዝነበሩ ገበል ነቢ ዝሃቦም መብልዕ ምስ ወሓጠ ካብ ማእከሉ ዝተሰንጠቐ ከምኡ ከዓ ሞት ንስጋ ጎይታ ምስ ወሓጠ ተሰንጠቐ ነቲ ቅዱስ ስጋ ምስ ወሓጦ ከብዱ ተሰንጠቐ እሞ ጎይታ ህያው ኮይኑ ካብ ሞት ተስአ ቁርብ ተሕሲታ እሺ እዚኣ ድያ ፅቡቅ ኦኬ ፅቡቅ ሕቶ ካልእ ተስምዐልና ወዓንተ ወይታ መወከሲት ጥቕሲ ትንቢት ዳንኤል 12 ስለዚ የንበብናያ እንድያ ኣብ ተረፈ ዳንኤል ምዕራፍ 12 እያ ደላ መስለኒ ድሓና ቦታትና ማእከልና ኣለዉ ሰሚዖም ኣለዉ እታ መወከሲት ጥቕሲ ናይዛ ቁጥሪ 18 ምስ ኣተሓሒዞም ክገልፁልና እዮም ካልእ ተስምዐልና ማማ ትርሓስ እሺ ካልኦት ቁጥሪ ክንዲዚኣ ኣውፅለ ይበሉኒ እናንበብኩም ከተስተንትኑ ትኽእሉ ኢኹም عشرة أربعة عشرة حمشة ዲያቆን ወደ እዛን ካብ ሕጂ ሎሚ ጀመርና እሺ ሉቃስ ወንጌላዊ ብዛዕባ ኣብ መጽሓፍ ግብረ ሐዋርያት ናብ ሰማያት ክዓርግ ከሎ ደቂ መዛሙርቱ እንቃዕሪሮም ናብኡ ይጥምቱ ነበሩ ኣዕረግዎ ወይ ጸርዎ ኣይበለን ከመይሲ እቲ ዝዓረገሉ ቦታ ናቱ ናይ በይኑ እዩ ሓማሚ ዝኾነ ግዙፍ ስጋ ተዋሂዱ ከሎ ቅድሚ ስቕለቱ ኣብ ልዕሊ ባሕሪ ክኸይድ ማያት እንተጸርዎ እኳ ስጋኡ ኣይተለወጠን እሞ ሎሚ ንንፋስ ሰንጢቑ ክዓርግ እንተረኣዮ ሓደ እኳ ብኡ ኣይጠራጠር እዚኣ ሉቃስ ወንጌላዊ ሰብ ሰማይ ከሎ ክዓርግ ከሎ ዝረኣዮ እዚ ሰብ እንዳንቃዕራሩ ክሪእዎ ደቂ መዛሙርቱ ኣቅዩ ክጨሮም ግን ኣይበለን ከመይሲ እቲ ዝዓረገ ቦታ ንሱን በይኑ እዩ እቲ ሓማሚ ዝኾነ ግዙፍ ስጋኡን ከሎ ቅድሚ ስቕለቱ ኣብ ልዕሊ ባሕሪ ክኸይድ ማያት እንተጸሮ ከዓ ስጋኡ ኣይተለወጠን እሞ ሎሚ ንንፋስ ሰንጢቑ ክዓርግ እንተረኣዮ ሓደ እኳ ብኡ ኣይጠራጠር ዘጠራጥር የብልናን ሓቂ እዩ እቲ ናይ ሐዋርያታን ቃዕሪሮም ክሪእዎ ኩሉ እቲ ኣብ ንባብ ንረኽቦ እዩ እንዳረኣይዎ ከሎ እዩ በጀካ ንሱ ከዓ ሓደ ዝዓረገ የለን እዚኣ ኮይና ትስምዐኒ ኣሜን ማማ ብሬ ቃልዎ ተስምዐልና ኣሜን ብኣካለ ስጋ ቅድሚ ሙማቱ ቅድሚ ምትንስኡ ማየ ማይ ክኸይድ የተሸገረ
بنفاس نسماي معراغو خاسي كشجرو يكلني بزي تتراترو يكالوين مبالي قالوا تسمع لنا تنكي ماما بري الشيخ خالوت عصر شوقات خدي يكون ولده أبسسان شوقات ماشي شوقات ጎይታ ሞተ ተቐብረ እውን ኣብ መበል ሳልሳይ መዓልቲ ተንስአ ምእንቲ እዚ ድማ ንዮናስ ናቱ ምሳሌ ገበሮ ከምዚ እውን በለ ዮናስ ኣብ ነባሪ ኣንባሪ 3 መዓልትን 3 ለይትን ገበሮ ከምኡ ከዓ ወዲ ሰብ ክርስቶስ ኣብ ከርሲ ምድሪ 3 መዓልትን 3 ለይትን ክነብር ኣለዎ እዚኣ ናይ ዮናስ ምሳሌ ዝሃበያ እምበር ኩላሳ ናይ ጎይታናን መድሓኒናን እንድያ ሞተ ተቐብረ ኣብ ሳልሳይ መዓልቲ ከዓ ተንስአ እዚኣ ዮናስ ግን ኣብ ዓሳ ነባሪ 3 ለይትን 3 መዓልትን ከም ዝገበረ በቲ ናይ ክርስቶስ ምሳሌ ንኸረዳእና እምበር ናይ ጎይታናን ኣምላኽናን ግን ዘተንስኦን ስጋዕ ሕጂ እውን ትንስእ ስለ ዘሎ እዩ ይብል آمين قالوا تسمع لنا ኣሜን يقولون اشتك فتناني تترديات النخينة شما ما يوضح بطرق انديا أبتي مش بدرجة كله مسؤول تتحزن دي مرابطة 24 سي كاب كله تي ناتو كاب أمالخ نخلهم لعلي كم زجبارو بتي ناتو خستايات إذا خاني أب كل نخستاخ جبرو خلصي كابتم أمالخ كاب كلهم سي بتي تأباين بتي تعجستون بخلصين نلعلي كم زم كلها تاخستايس بخمي أتجلال تعرف تكستاجري بري زنجرنا زلس كستنتنا خلصي دحري أبتا تحتن تايبلالو نعنا خمهرناتي سجانا لبيسو كم زنبر عبتي أغستاي اللي كلهم تبيبها نزي زي مرمر كبري انكر يقبع نلعلي تقراي عيبلن إزقابير لعل خلو حيلي تات سخوان لعل خلو دقابله كاب معرك حانتوكا لعلي زي البو لعل خلو ملأختي كسع زحلفو نزي نابزي بوتا زي زعرقو نتخبانا مس أكلاوي قال أملاخ حاد خوينو استوعد سجايو حجسنا زياسي نعنا كستنتنا خلصي كاب كلهم كستاي كعرقو خلص اتي سجانا هنا لبيسو خمانا خوينو نعنا حاتياتنا كبللنا يلو مسيسي اتي تواهيدو خم سب كوينو أملاخ تواهيدو سلطان نبلا أبول بمنفس قدس نبلاسي أبزي أترئينا الله كاب كلهم وينس نعنا نخمهريهم غيرو ولا خبهم كم كلهم وين كما مثلا ويت حجزن قربتي كستاي كوينو له تخستي أتردان الله قنا مقلات كستاي كوينو له قالوا تسمع لنا قطر 24 ولا 23 تحتيدو 25 كم تبلك يوم 6 أساسريو እግዚአብሔር በባህሪው ልዕሊ ኩሉ እዩ ዘረባ ይብለን በቀደሙን እሱ ሰማይን ምድርን ሁሉ መላእክትን ስልጣናትን ንኩሉ ነገር ድፈጠረን እሱ እዩ ሕጂ ዝዛረብ ደሎ ነትናትና ድኹም ስጋ ንሕና ደቂ ሰባት ኢና ድኹማን ኢና ንዕኡ ግን ምስ ቃል ስለዝተዋሃሃደ ምስ መለኮት ሓደ ስለዝኾነ ስለዝተዋሃሃደ ንዓና ንምድሓን ፍጹም ኣምላኽ ፍጹም ሰብ ስለዝኾነ ነቲ ስጋቲ ይዛረብ ደሎ ልዕሊ ኩሉ ልዕል ኣበሎ ስጋና ብሓጢኣትና ተደርቢ ዝነበረ ልዕሊ መላእኽቲ ልዕሊ ጎይቶት ልዕሊ ስልጣናት ልዕሊ ሓይልታት ልዕሊ ኩሉ ልዕል ኣበሎ ኢሉ ክሳብ ክንደይ
نتزلبسو سجانا نتدوخم سجا كساب كندي كبر خم دهابو لعلي ما نم كم زيله بخلا زار أربعة خا نخرسوسي مالتي بزعبا خرسوسي بزارب قبل علي خرسوس ولا سجا لبيس وخله ولا مسجا وهاد ملكوت بسنكة السجا بحريو خم ديك أيرب سجا خا مس ملكوت سلسته وهاد بحريو خم ديك أيرب انتي دعا ملكوت السجا كم لتوها هذا بحريو كي حدا مالتي سلازي السجاتي which is كريستوس مالتي لعلو كل مخانو لعلو ملاختي لعلو كل فترة مخانو اي تصبق يرو زرد دقاقي مبزن قطرتات thank you ماما هيوت ازيع حبا يا سنتونيا تتحسو نايلوم مخاسي نيروتي كاند مسارت نايلومي ذات واي ابراويان معرف حدا بزوح يزا دقيموا مس ملاختي دنت اصر بزوح نقر سلازلو معرف كلتو انكم ابراويان تتقيس الله خلتا سلسة جيزي بحفشا معرف حدا معرف كلتن ابراويان ابجزانا صبق يرنا ننببن نزنا يلو مزنبره تقسي صبق يرو سلاز قلصو مالتي قالي وتسمع لنا ماما يوت thank you قالوا تسمع عبري خلي thank you امين يا الشيخ علوت دز دبلتكم قطر خندزي او تصلي بولني ولا نعا انبب ابيلكم نعا نيشتي قرب سكند ولا خمزي امالتي اعطيلكم اخلتيا كابسق مبال ولا انببوا من باب تراي ولا اتليست نساتف بዛ አጋጣሚ ንማማ ብረይ ከመስግና ኩሉ ግዜ ዲያቆን ምዕራፍ ክንዚ ኣብ ጸለይ ኢላ ንዓ ኣንብብ ኣቢላ እዚኣ ከምዚኣ ማለት ያይላ ከዓ ንእሽተይ መግለፂ ትገብረላ ኣትሊስት ከምኣ ክንገብር ክንክእል ኣለና እንድሕር ንሰማዕ ሓሊና ማለት እዩ ዲያቆን ወዲ 25 26 ከዓ ክልተ እንዳልጋ ሓደ እንደ ቁርብ ክገልጽ ከብላ ፍተን سران حمشتن سران شدشتن እሺ ቀጥሊ حرف هذا معارك كلتا معارك وي سلسته معارك تراي اي حلفه انتي دا لعلو كلهم لعلان ملائختي ايو نسو اب تحت خالق معارك ايكونن انتي دا لعلو كلهم ملائختن مكواننتن حيالاتن اقاستن لعلو كله زي سمي سم ايو تابير املاخ لعلو كلهم نسو ايو انتي دا بحدن بخلتنا يحلفون لعلو كلهم لعلان ملائختي قل نسو ايو تحت معارك ايكونن انتي دا لعلو كلهم ملائختن مكواننتن حيالاتن اقاستن لعلو كلهم دي سمي امين شدشتنكا اوي اب سماي لعل سميتات اكو انت قالو نسو لعل كله بينو ايومو بالزعبة اتخاب زترخبه ازي نبل قالونا ازي اكزابير كموت زتنسو ايو نسو اتمس اكزابير قال هلاوين باكل حاد خوينو زتواهده ايو ازي تواهده ازي استباهل ازي زستنكر ايو زتواهدن زتحواوسن كأنسو قال حاد هلاوين نسو ايو كويتانا المدحانينا علي وتسمع لنا ماما بري امين الشيخ الوت جيزينا نتكم بالله اسرع حمشن دقائق ترين دلوانا متلاتن أنا تبر هاللي دلي قربتي تمام ما يوت أبسالا سان شدشتنسي إزقابير كآلي إيو كاب كل ملعختي زعبي حاد خشايم زخيليو انت خوني من انت فقرو دا يخبرو مبر كم باروتو خززو اي قبرو من ايو زي أغرتي نمنتاي كم باروتو خززو اي قبرو من يسيب واي الشيء ما تيسنا عملك نزوزن دي زقبعناتي أبزي أسكور تكستاي كوينة انت خوني من انت فقرو دا يخبروم مبر كم باروتو خززو اي قبرو من ايو استنى هو داخل أخم ببا استنى أبي بيان يرغن ستيل أم كايند الشيء ناي هو داخل أتا تشعتين تاتبلستي من 19
هو ماما رزنا دنببتا هو ما رسن تحفتنا بباتاوي ሚካኤል እቲ ሊቀ መላእኽቲ ግን ብዛዕባ ስጋ ሙሴ ምስ ዲያብሎስ እናተኸራኸረ ምስ ተማጎተ እግዚኣብሔር ይግናሕኻ ደኣ በሎ እምበር ፍርዲ ፀርፊ ክዘርቦ ኣይደፈረን። ኦኬ እቲ ተረዲኣትኒ ሕጂ ቅሩፍተይቲ ማቴሲ ፍርዲ ክትፈርድ የብልካ ንሰብ እንድሕር ክፉእ ገይሩካ እንድሕር ሕማቕ ተዛሪብካ ማይ ኣመስለኒ ግን ቁርብተይ ተተብሩና ፅቡቅ እያ نحن أبوتات أمونغنا لو سميع ما سلزلو قطر 36 نبري خبروا لنا يوم እግዚአብሔር ከአልዩ ያትብል ካብ ኩሎም መላእክት ዝዓቢ ሓደ ክሸይም ዝኽእል እዩ እንተኾነ ምእንቲ ፍቅሩ ደኣ የኽብርዎ እምበር ከም ባሮቱ ክእዘዝዎ ኣይገብሮምን እዩ ያትብል ሕጂ እንታይ እዚኣ ኣብርሁልና ደሓን ሕፅር ብድበለት ኣቦታት ከብርህዋ እዮም ሓራይ እምበር ምስ ግዜና ክንከይድ ቅሬታ 12 ደቂቃ ተሪፈናን ኣለዋ መጀመርታ ነብይ መርጌታና መድረክ ክዕድሞም እየ ኣሰንትኖ ምኽሪ ማዕዳ ትምህርቲ ሓፈሻዊ ዝኾነ ነገር ሂቦም ነዘን ሕቶታት ከዓ ክምልሱልና እዮም ኣስዕባ ኣቢሎምን ኣቦና ኣበይ መልኣከ ሰላም ኣስተንትኖን ምኽርን ማዕዳን ትምህርትን ሂቦም ነዘን ሕቶታት ድምልከታውን መልሲ ገይሮም ጸሎት ገይሮም ክዓጹልና እዮም መድረክና ኣቦታት መጀመርታ ኣበይ መርጌታ ቃለ ህይወት የስማዓልና ኩልኹም ተሳተፍቲ ከምኡውን ሓውና ያብቆን መሃሪ ዘንበብኩም ዝዘመርኩም ዝሓተትኩም ልዑለ ባህሪ ኣምላኽና ኣምላክ ቅዱሳን ክሳብ ሰዓት ዝብዳሕነ ሰላም ዓቂቡ በዚ ቅዱስ ኣገልግሎት ክንራኸብ ዝረዳእና ዝደገፈና ናይ ባህሪ ምስጋና ይብፅሓዮ እቲ ግዜ ናይ ጉባኤ ኣገልግሎት እዩ እታ ቀዳመይቲ ሃብትና ራሓስ ኣስመላይ ዝሓተተታ ኣብ ሃይማኖት ኣበው ምዕራፍ 67 ቁፅሪ 18 ሰብ ባቢሎን ዘምልኽዎ ዝነበሩ ገበል እዩ ዮሃንስ ኣፈወርቅ ነዚ ታሪክ እዚ ካበይ እዩ ኣምፂዎ እንታይ እዩ ክምህረና ደልዩ እቶም ኣቦታት ዝጥቀሙሉ ዝነበሩ መወከስታት ንዝኾነ ዝብልዎ ዝነበሩ መግለፂታት ከዓ ካብ ባዕዲ ወይ ይብሉ ነይሮም ዘይኮነስ ብምልኡ ካብ ቃል ኣምላኽ ምዃኑ ደጊሙ ድማ ከም ዝበለ ሰብ ባቢሎን ዘምልኽዎ ዝነበሩ ገበል ነቢ ዝሃቦ መብልዕ ምስ ወሓጠ ካብ ማእኸሉ ተሰንጠቐ ከምኡ ከዓ ሞት ንስጋ ጎይታ ምስ ወሓጠ ተሰንጠቐ ነቲ ቅዱስ ስጋ ምስ ወሓጦ ከብዱ ተሰንጠቐ እሞ ጎይታ ህያው ኮይኑ ካብ ሙታን ተንስአል ብዛዕባ ናይ ትርጓሜ ሃዋርያ ጳውሎስ ኣብ ዝተርጎመሉ ትመእተዊ ከምኡ ተገሊጹ ዘሎ ብዛዕባ ጎይታ ከመይ ኢሉ ተንስኡ ናብዚ ድሕሪ ባይታ ናይ ሃይማኖት ኣበው ክንመጽእ ከለና ነዚ ምስ በለ ኣብ ቁፅሪ 24 እንታይ ኢሉ ዘሎ ኣየ ነዚ ዘይምርመር ክብሪ ኣንክሮ ይግባእ ንላዕሊ ጥራይ ኣይበለን እግዚኣብሔር ልዕሊ ኩሉ ሓይልታት ዝኾነ ልዕሊ ኩሉ ዳኣበለ ካብ መዓልቲ ሓንቲ እኳ ካብ መላእኽቲ ሓንቲ እኳ ልዕሊኦም ዘየልቦ ልዕሊ ኩሎም መላእኽቲ ክሳዕ ዘሕልፎ ነዚ ናብ ቦታ ዘዕረጎ ነቲ ኻባና ምስ ኣካላዊ ቃል ኣምላኽ ሓደ ኮይኑ ዝተዋህደ ስጋ እዩ ኣየ ነዚ ዘይምርመር ክብሪ ኣንክሮ ይግባእ እግዚኣብሔር ክንደይ ያኽቢርና እዚ ኣብ ካልኣይ ቆኖና እዚ ኦርቶዶክስ ባይብል ስታዲ ዝብል ኣብ ቤተ ክርስቲያንና ንብዙሓት ንዓና ኩኑ ደቅና ከም መውከሲ ክንጥቀመሉ እቶም ኣቦታት ሓቢሮም መብዛሕትኡ እዞም ደቅና ንስኦም ዝጥቀሙ ማለት እዩ ኣብቲ ካልኣይ ቀኖና ከዓ ተረፈ ዳንኤል ዝብል ክልተ ምዕራፋት ተወሲኹ ንረኽቦም ማለት እዩ
ሕጂ ኣብ ትንቢት ዳንኤል 12:13 ዝውድእ እቲ ኖርማል መጽሓፍ ቅዱስ ማለት እዩ እቲ ታሪኹ ብዚ እግዚኣብሔር ዕላማ ነይርዎ ህዝቢ ኣምላኽ ንበኑ ፋርስን ባቢሎን ክወርዱ ሓደ ካብቲ ኣበስኦም ክመሃሩ ክንስሑ ምእንቲ ንሰብ ባቢሎን ከዓ እግዚኣብሔር ንዓበ በረኸት ይገድዎም እግዚኣብሔር ብችነ ጥበቡ ኣብ ባቢሎን ምስ ከዱ ገበል ነይሩ መዓልቲ መዓልቲ ሰብ ኣሲሮም ዝገድፍሉ ማለት እዩ ሰብ ኣሲሮም ዝገድፍሉ መዓልቲ መዓልቲ ሰብ ውሕጥ ማለት እዩ ምክንያቱ በትናታቶም እምነት እንድሕር ዝብላዕ ዘይሂብናዮ ንኩላህና ክውዳእና እዩ ኣምላኽ ኢሎም እዮም ዝኣምኑ ማለት እዩ ድሓር ባቢሎን ዳንኤል ኣብቲ መሪሕነት ምስ መፀ ማለት ፕራይም ሚኒስተር ምስ ኮነ እዚ እንታይ ዝኾነ እዩ ብሎም እሞ እዚ ኣምላኽና እንታይ ይገብረልኩም በቃ ኩሉ ዝብላዕ ዝስተ ዝህበና ጥሪትና ዝሕልወና ንሱ እዩ ንሕና ከዓ ከም ኣምላኽና ከዓኒ ሓደ ህይወት ሰብ ንመዓልቲ ንህቦ እሞ ነዚ እንተቐተልኩልኩምሲ እንታይ ትብል ብሎ ማለት እዩ ብዝኾነ ብቲ ታሪክ ስፍሕ ኢልና ክነርእዮ ኢና ብሓደ ከመይ ጌርካ ክትቀትሎ እዚ ዝቕተል ኣይኮነን ክቕተል ኣይክእልኒ ድሓን ከም ዝቕተል ባዕለይ ከርእየካ እየ ይብል ሕጂ ዳንኤል እንታይ ዝገብር ነቲ ንሳቶም ሰብ ዝቕርብሉ ዝነበሩ እንስሳ ስጋ ሓሪዱ ዝረሰነ እምኒ ኣብቲ ውሽጢ ስጋ እትዩ ነቲ ዝረሰነ እምኒ በቲ ስጋ ተቕሊሉ ምስ ቀረበሉ ከም እንትቀደሙ ነቲ ስጋ ኢሉ እዩ ዝውሕጦ እቲ ገበል ማለት በዚ ምክንያት ነቲ ዝረሰነ እምኒ ምስ ወሓጦ እቲ ዝረሰነ እምኒ ኣብ ውሽጡ ሰንጢቕዎ ይመውት ማለት እዩ ስለዚ እዚ እዩ እቲ ኣምላኽ ንስኻትኩም ትብልዎ ንዓኹ ከድሕን እትረፍሲ ንርእሲ እውን ከድሕን ኣይከኣለን ኢሉ ትዘምልኽዎ ዘለው መዓልቲ መዓልቲ ሂወት ዝኸፍልሉ ዘለው ብከምዚ ነቢይ ዳንኤል እግዚአብሔር ብነቢይ ዳንኤል ገይሩ ካብ ነፍሲ ወከፍ ሞት መዓልቲ ሞት ዝወሃብ ዝነበረ ውሉዶም ክኸውን ክእል ሓወም ክኸውን ክእል ዝህብዎ ዝነበሩ ቶም ሓለፍቲ ሂወት ሰብ ድሒኑ ማለት ፋርስን ባቢሎን ከዓ ካብቲ ምምላኽ ገበል ተገላጊላ እዩ ሕጂ ናብቲ ቀንዲ ምሳሌ ክንመጽእ ከለና ከምኡ ከዓ ሞት ንስጋ ጎይታ ምስ ወሓጠ ተሰንጠቀ ምክንያቱ ኤሎሄ ኤሎሄ ኦ ኣባ እዛ መዓልቲ እዚኣ ካባይ ሕልፋ ኢሉ ክፅሊ ክሰምዖ ከሎ ታራ ሰብ እዩ ዝመስሎ ነይሩ ማለት እዩ ስለዚ ኣብቲ ትምህርቲ ህባኣት ንብሎ መኑ እቲ ዝንቱ ዘእምስልጣን የሊቶም ኣነ ዝብል ከምኡ ከዓ ሞት ንስጋ ጎይታ ምስ ወሓጠ ተሰንጠቀ ምክንያቱ ነቲ መለኮታዊ ነበልባል ክፀሮ ስለ ዘይክእል ማለት እዩ ነቲ ቅዱስ ስጋ ምስ ወሓጦ ከብዱ ተሰንጠቀ እሞ ጎይታ ህያው ኮይኑ ካብ ሞት ተንስአ ስለዚ ነቲ ትንሳኤ ጎይታ ሞተ ክንብል ከለና ከም ሰብ መይቱ ብተሰጋውነት ክንብል ከለና ከመይ ኢሉ ነቲ ተንስኡ ንዝብል መረዲ ጎይታ ክትንስእ እንተኮይኑ ንሞት ክቐትሎ ኣለዎ ማለት እዩ ንሞት ምስ ቀተሎ እዩ ካብ ሙታን ዝትንስእ ስለዚ ኩሉ ግዜ ብቅዳሴ ከተስተውዕሉ ቦታትና ዝበዝሕ ግዜ ሞተ ዘይመውት ሞተ ከመይ ኣረ ሎሞት ሞተ ከመይ ያሂቦም ሙታን ዘይመውት ሞተ ንሞት ክስዕር ሞተ ንምውታን ህያዋን ክገብሮም ሞተ እዩ እታ ካልኣይቲ ሕቶ ኣብ ቁፅሪ 36 ኣብ ቁፅሪ 36 ብዛዕባ ተሰጋውነቱ ክገልጽ ከሎ እታ ሓብትና ህይወት ዝሓተተታ ኣምላኽ እንድዩ ኣምልኾ ይግብኦ እንድዩ ስለዚ ከም ባሮቱ ክእዘዝዎ ኣይገበሮምን ወይ ኣይፈቀደሎምን ማለት እንታይ ማለት እዩ እያ ብጣዕሚ ዓሚቕ ምስጢር ዘለዎ እዩ ካብ ቁፅሪ 35 ናይዚ ተዋህዶ ምስጢር ክንደይ ይዓቢ ከመይ ነቲ ኻባና ዝኾነ ስጋ እግዚአብሔር ቃል ምስኡ ሓደ ዝኾነ ኩሎም መላእኽቲ ሰማይ ኣገልግሎት ይኾኑ እግዚአብሔር ከኣል እዩ ካብ ኩሎም መላእኽቲ ዝዓቢ ሓደ ክሸይም ዝኽእል እዩ እንተኾነ ምእንቲ ፍቅሩ ደኣ የኽብርዎ እምበር ከም ባሮቱ ክእዘዝዎ ኣይገበሮምን ኣኮ በመተንብል ወበመልኣክ ዝብል ነቲ ድሕነት
ብልኡኽ ወይ ብኻልእ ኣይለኣኾን ወዲ ሰብ ከገልግልን ህይወቱ በጃ ክህብን እምበር ከገልግል ወይሉ ኣይመፀን ስለዚ ነቲ ድሕነት ዝፈጸሞ ድሕነት ነቲ ዝጾሮ ብኻልእ ገይሩ ክፍጽሞ ዝኽእል ኣምላኽ ነይሩ ስለዚ ነገረ ድሕነት ግን ብዝኾነ ክፍጸም ኣይፈቐደን ከይተሰቕለኸ ሓመመ ከድሕነና ብኣምላኽነቱ እውን ይኽእል ነይሩ ማለት ከም ባሮቱ ክእዘዝዎ ኣይገበሮምን ምክንያቱ ኣነ ትሑት ልበይ ኣነ ይለዋህ ልበይ ትሑት እዩ ካባይ ተማሃሩ ኣርዑተይ ከኣንጽሩ ንነብስኹም ከዓ ዕረፍቲ ክትረኽቡ ኢኹም እግዚአብሔር ካሊ ብርግጽ ካሊ ኩሎም መላእኽቲ ካብ ኩሎም መላእኽቲ ዝዓቢ ሓደ ክሸይም ይኽእል እንተኾነ ምእንቲ ፍቅሩ ደኣ የኽብርዎ እምበር ከም ባሮቱ ክእዘዝዎ ኣይገብሮምን ምእንቲ ፍቅሩ ደኣ ከኽብርዎ ንእግዚአብሔር ስገለ ንኽንሕግዞ ንብሰብ ክፈትር ኮለስ መንግስቱ ክወርስ ስሙ ክቅድስ እምበር እግዚአብሔር ንዓና ዝፈጠሮስ ገለ ክንሕግዞ ኢሉ ኣይገበሮን ማለት ስለዚህ ኣብ ነገረ ተስጋውነት ኣብ ነገረ ድሕነት ከኣኒ ንኹሉ ከም ባርያ በቃ ንኹሉ ነቲ ማዕረ ኣምላኽ ምምንዛዕ ከም ምምንዛዕ ኣይረኣዮን ኢሉ ሓውና ዲያቆን መሓር እውን እዚ ክንሕዞ ዘለና ጥቕስታ ናይ ፊልጵስዩስ ጠቒስልና ነይሩ ስለዚ እቲ ኣብ ክርስቶስ ዝነበረ ተሓሳስባ ኣባኻትኩም ከዓ ኣይሃሉ ማዕረ ኣምላኽ ክንሱ ከም ምምንዛዕ ባርያ ኮይኑ ወዲ ሰብ ከገልግልን ህይወቱ በጃ ክህብን እምበር ከገልግል ወይሉ ኣይመፀን ክጉይተት ኢሉ ኣይመፀን በኣምላኽነቱ ጎይታ እዩ በኣምላኽነቱ ኩሉ ግዜ ዝምለኽ ኣምላኽ ዝስገደሉ እዩ ኣብ ከርሲ ዴና ቅድስት ድንግል ማርያም ኩሉ ከይተረፈ ውሳጥ የመንጠላኢት ይወድስዋ በውሳጥ የመንጠላኢት ዝብሎ ኣዴና ቅድስት ድንግል ማርያም ካብ ውሽጢ ማሕፀና ቅዱስ ጎይታ ሰራዊት ዝብል ምስጋና ትሰምዕ ነይራ ኣብ ቤተልሔም ኣብ መብልዕ ማል ከለውን በኣምላኽነቱ ኣምልኾ ካብ ሰብ ጥበብ ኣምልኾ ካብ መላእኽቲ ኣምልኾ ካብ ህፃናት ይቕበል ነይሩ ማለት እዩ ስለዚ ኣብ ነገረ ድሕነት ግን ከም ባሮቱ ክእዘዝዎ ኣይገበሮምን ከም ባርያ ኮይኑ ከገልግልን ከድሕንን ስለዚ መፀኢሉ እቲ ትሕትና ኣምላኽ ንሕና ክንመሃረሉ ዝገበሮ እሞ በርሂ ክኸውን ተስፋ ገብር ስለዚ ተፈቅደለይ ብልቢ የመስግን ንዝተረፈ ጉባኤና ናብ ሓውና ዲያቆን መሓሪ ቴንክ ዩ ኣቦና ብጣዕሚ በሪሃትልና ቴንክ ዩ ኣሜን ቃል ህይወት ተስምዐልና ኣቦና እሺ ካብ ዝቐፂልና ኣቦና ኣቤ መልኣከ ሰላም ክመፁና እዮም 11 ደቂቃ ኣለና ማዕዳን ምኽርን ትምህርትን ኣስተምትኖን ገይሮም ጸሎት ገይሮም ክዓፁልና እዮም መድረኽ ናብ ኣቦና ኣቤ መልኣከ ሰላም ሕራይ ክብርን ምስጋናን ንኣምላኽ ይኹን ኩልኹም ከመይ ቀኒኹም ኣምላኽና ሰላም ኣቐንዩ ናብቲ ልሙድ ጉባኤና ናይ ሰሉስ ምሸት እንመሃሮ ዘለና ሃይማኖት ኣበው ድማ ብከምዚ ክንራኸብ ዝገበረና ኣምላኽና ምስጋና ንዕኡ ይኹን ሓውና ዲያቆን መሓሪ ቃል ህይወት ይስማዓልና ከምኡውን ኣቦና ኣቦይ መርጌታ ቃል ህይወት ይስማዓልና ኩልኹም ኣብዚ ጉባኤ ዘለኹም ድማ መዝሙር ዘመርኪ መፅሓፍትና ዝማርያ መላእኽቲ ይስማዓልና ነታ መዝሙር ብጥቕስታት ምግላፅ ይኹን ነቲ ተዋህበኩም ንባባት ብምንባብ ከምኡውን ካብዚ ክንመሃሮ ዘምሰና ናይ ቅዱስ ዮሃንስ ኣፈወርቅ ድማ ዘስተንተንኩሞ ዝተረዳእኩም ንዓና ከተካፍሉ ንኩልና እቲ ዘይተረዳእኩም ከም ሕቶ ድማ ንኩልና ዝኸውን ሕቶ ሓቲትኩም ነቲ ሕቶኩም ድማ ኩልና ድማ መልሲ ተማሂርና እሞ ንኩልኩም እግዚኣብሔር ዘመን ኣገልግሎትኩም ይባርኽ ኣብ ቁጥሪ 31 ቁርብ ከስተንትን ፀኒሐ እንተኾነ እውን ወዲ እግዚኣብሔር ብሓቂ ሓደ እዩ እኳ እንተበልና ከምኡ እውን እቲ ካባና ዝተረኽበ ስጋ ብዘይ ምርመር ተዋህዶን ብዘይ ምፍልላይን ምስ ቃል ሓድነቱ ንፈልጥ ኢና ስጋ ንህላዌ መለኮት ከም ዘይለወጦ መለኮት ከዓ ከምኡ ንህላዌ ስጋ ኣይለወጦን ንሱ ወልድ ብተዋህዶ ኣምላኽን
ሰብን እዩ ክብረና ምስጋናን ንኣምላኽ ይኹን ፍጹም ኣምላኽ ፍጹም ሰብ ኢና ንብሎ እዚ ድማ ስጋ ምስ መለኮት ተሓዋወሰ ዘይኮነሲ ተዋሃደ ሓደ ኮነ ኣብ ገለ ኣብ ክርስቲያናት እምነት ዝፅውዑ ስጋ ይገብር ግብሪ ስጋ መለኮት ድማ ይገብር ግብሪ መለኮት ኢሎም ክልተ ባህሪ ኣለዎ ኢሎም ፈላልዮም ዝዛረቡ ኣለዉ ንሕና ከም እምነት ኦርቶዶክስ ተዋህዶ ግና እቲ ቃል እቲ ስጋ ምስ መለኮት ተዋሃደ ሓደ ኮነ ስጋ ምስ መለኮት ሓደ ብምዃኑ ነቲ መለኮት ከም ዘይለወጦ መለኮት ድማ ምስ ስጋ ምስ ተዋሃደ ድማ ነቲ ስጋ ከም ዘይለወጦ ንሱ ሓደ ኮይኑ ተዋሂዱ ብተዋህዶ ኣምላኽን ሰብን ድማ ኮነ ኢሉ ኣብ ሮምየ ምዕራፍ ሓደ እውን ማማ ኤልሳቤጥ ኣንቢባታና መስለኒ ብዛዕባ ወዱ ብስጋ ካብ ዘርኢ ዳዊት እተወልደ ኢሉ እውን ነዛ ቁፅሪ 31 ፅቡቅ ገሩ የብርሃ እዩ እሞ ሕጂ ኣብቲ ወንጌል ዮሃንስ ምዕራፍ 9 ነቲ ዕውር ክፍውሶ ከሎሲ መለኮት ጡፍ ኣይብልኒ እቲ ጡፍ ዝበለ መን እንድሕር ኢልና እቲ ስጋ እዩ ምክንያቱ መለኮት ጥፍጣፍ የብሉን እቲ ጥፍጣፍ ድማ ብዘይ ሓይሊ መለኮት ድማ በይኑ ኪ ፍውስ ድማ ኣይክእልን እዩ ሕጂ እቲ ስጋ ምስ መለኮት ተዋሂዱ ግና ነቲ ዓይኒ ዘይነበሮ ነቲ ብዕውር ተወልደ ከም ዝርኢ ድማ ከምዚ ገበሮ እዩ ዝነግረና እሞ ስለኩሉ እግዚኣብሔር ኣምላኽና ምስጋና ይብፅሓዮ ተዋህዶ ክንብል ከለና እቲ ፍጹም ኣምላኽ ፍጹም ሰብሲ ብተዋህዶ ሓደ ከም ምዃኑ እቲ ቃል ምስ ስጋ ተዋሂዱ ሓደ ከም ዝኾነ እቲ መለኮት ነቲ ስጋ ከም ዘይለወጦ እቲ ስጋ ድማ ነቲ መለኮት ከም ዘይለወጦ ኢና ክንመሃር ሲና እሞ ብዙሕ ዕሙቕ ዝበለ ንባባት እዩ ክንበበልና ኣምሲ እሞ እግዚኣብሔር ኣምላኽና ነዚ መኣዲ እዚ ዝኸፈተልና ነመስግኖ ከምቲ ንመሃሮ ዘለና ድማ ተማሂርና ከነፅንዕ ፍልጠትና ከነስፍሕ ፍልጠትና ኣስፊሕና ድማ ዝያዳ ኩሉ ንኣምላኽ ፈሊጥና መገዲ ኣምላኽ ሒዝና ድማ ናብ ኣምላኽ እንቐርበሉ ድማ ይግበረልና ስለዛ ምሸት እዚኣ ኣምላኽና ምስጋና ይብፅሓዮ ብሩኽ በዓል ምስጋና ድማ ይግበረልና ሃፒ ታንክስ ጊቪን ደይ ናይ ምስጋና መዓልቲ እሞ ኩልና ድማ ኣብ ዕድሜና ሓደ ዓመት ወሲኹ ኣምላኽ ብከምዚ ነዛ ናይ ምስጋና መዓልቲ ብድሓን ብጥዕና ክንበፅሓ ዝገበረ ኣምላኽ ምስጋና ንዑ ይኹን ንኣምላኽ እናኣመስገና ኩሉ ኣምላኽ ዝገበረልና እናኣስተንተና ንዑ ድማ ክብሪ እናሃብና ከነብዕላ እዛ መዓልቲ ድማ እግዚኣብሔር ንኩልና ኣመስገንቲ ይግበረና ኣብ ዓመት ሓንቲ መዓልቲ ጥራሕ ኣይኮንና ነመስግኖ ኣብ ደቂቕ ኣብ ሰከንዲ ኣምላኽና ክምስገን ዘለዎ ግን ጥቕልል ብዝበለት ድማ እዚኣ ድማ ፍለይቲ ናይ ምስጋና መዓልቲ እሞ ኩልና ድማ ንኣምላኽ እናመስገና ብሰላም ከነብዕላ እግዚኣብሔር ንኩልና ይሓግዘና እሞ መደብና ብጸሎት ክንዓፁ በስመ አብ ወወልድ ወመንፈስ ቅዱስ አሐደ አምላክ አሜን። ቅዱስ እግዚአብሔር አምላክና ስለ ሁሉ ተመስገን። አጀሚርካ ዘፈጸምካና ንስኻ ከም አምላክና ትመጀመሪያ ጸሎናየ ጸሎት
ኣብ እዝንኻ ዝበፅሕ ንስኻ እትቕበሎ ግበረልና ሕጂ ክንመሃሮ ፀናሕና ቃልካ ድማ ብስኻ ኢኻ ክትዛረብ ፀኒሕካ እሞ ንሕና ድማ ሰሚዕና ኣብ ኣእምሮና ክንቀርፆ ድማ ንስኻ ሓግዘና ኣብ ሕማም ዘለው ፍውሰልና ኣብ ሓዘን ዘለው ኣፀናንዓልና ተጨኒቆም ዘለው ኣርህወሎም ጠምየም ፀሚኦም ዘለው ንስዓልና ብስጋ ብነብሲ ተኣትሩ ፍትሓልና ኣብ ፀባ ኣብ እህታ ዘለው መሰሮ ፍጠረሎም ሓዘን ዝኸበዶም ሓዘኖም ደብስ ዝወፈሩ ድሓን የትወልና ዝገሹ ድሓን ምለሰልና ወሊድና ንዕብዮም ዘለና ኣምላኽና ድማ ኩሎም ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና ንዓለም ሰላም እዛ ዘለናየ ሃገር ሰላም ንሃገርና ንህዝብና ንጎራብትና ድማ ኣምላኽና ሰላምን ህድኣትን ርግኣትን ኣውርደልና ኣብ ጎረባብትናን ኣብ ሃገርናን ዘንፃላልወና ዘሎ ነጋሪት ኩናት ድማ እግዚኣብሔር ኣምላኽና ከም ትክበትነልና ነቶም ብኩሉ ወገን ዘለው መራሕቲ ሰላም ንዕርቂ ንሓድነት ንምዕባለ ንዕብየት ክሓስቡ ኣምላኽና ንልቦም ተንክፍ ይኣክል በለና ብናይ ኣዴና ቅድስቲ ድንግል ማርያም ኣማላድነት ብናይ መላእክቲ ተራዳእነት ናይ ነቢያትን ሃዋርያትን ጻድቃንን ሰማዕታትን ጸሎታ ይትፈለየና ሰላም ከም ዘውዓልካና ሰላም ድማ ሕድረና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት መግበና ሎማ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ ዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ እስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ሰሪየልና ኣብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ፍትሃወይ ስረ ግዜና ኣምላክን መድሓኒትና ኢየሱስ ክርስቶስ ካን ሊቀ ካህናት ሰራይ ኃጢአት ደምሳሲ ኣበሳ ወልዱ ለብሩ ከሳቴ ብርሃን አንቱም አብየ ካህናት ወአብየ ዲያቆናት ሩዋን ሳይርጎ ህፃናት በበስምክሙ ኩኑ ፍትሃናውን ፀሓነ ይረሴንት ኩልዋን ስማያት እዚዮ መሃረነ ክርስቶስ መልዓ 12 እዚዮ መሃረነ ክርስቶስ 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 ከምኡውን በእንተ እግዝእትነ ማርያም መሃረነ ክርስቶስ መልዓ 12 በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሃረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሃረነ ክርስቶስ በእንተ እግዝእትነ ማርያም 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 መሃረነ ክርስቶስ ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኩምን ኣብ ልዕሊ ኣብ ዘዘለና የቦታን ዕፅፍን ድርብን ኮይኑ ይውረድ ብሩኽ ምሸት ይግበረልና ክብርን ምስጋናን ንኣምላኽ ይኹን ንኩልኩም ዘመን ኣገልግሎትኩም ይባርኽ አሜን አባታትና ደው በሉና ቀኒልና ጽፎት ትምህርት ተማሂርና ብሩኽ ምሸት በቁለይቲ አሜን አጀሚሩ ዘፈጸመና ሉለ ባህሪ እግዚአብሔር አምላኽና ክብርን ምስጋናን ይብጽሓዮ ናይ ድመጽ ደሎ ሰሞን ሰባት ይበለና እግዚአብሔር ደሃን ሕደሩ ብሩኽ ለይቲ አሜን ብሩኽ ለይቲ አሜን ቃል ኪዳን አሜን ቃል ሕይወት ትስማዓልና ጽቡቕ ተማሂርና ደሓን ሕደሩ ኩልኩም አሜን ብሩኽ ለይቲ አሜን ቃል ሕይወት ይስማዓልና ብሩኽ ለይቲ አሜን ብሩኽ ለይቲ ያብን ሓወይ ኩልኩም ኣቦታትና ደሓን ሕደሩ ቃል ሕይወት ይስማዓልና እግዚአብሔር ምሳኹም ይኹን አሜን አሜን ብሩኽ ለይቲ ደሓን ሕደሩ አሜን ሎ አምሌት